ወለተ ነቢያት ወለተ ጊዮርጊስ ነፍስ ኩሎም ሰማዕታት ኤርትራን ነፍስ ምሕረት ካበልና ሕዝብና አማፀናን ዓለምና ዓለምና ወድ ዘለ ሕማምና ስኻ አንቀልና ፈውሰ ምሕረት ካላኸልና ምስ እግዚአብሔር አምላክና ይፋገርና መበራትና ተዓብኒ ዘለሐው ድማ ስታቅፋልና አውግእን ወረውግእን አልወና ይአኽለኩም በለና ያና አበጀና ቅድስት ድንግል ማርያም በረከት ረድኤት ፈለና በል አቡነ ዘበሰማያት
ኃጢአትና ሀገርና ናፍቁሮን ኢየሱስ ክርስቶስ ምንታና ምሕረት ለምንና ንአብ ወወልድ መንፈስ ቅዱስ ክብርን ምስጋናን ለምን ቅዱሳን ዘላለም ዓለም
semuanya terus وفي هذا الرحيم جزاء أويتن ونسين النقيم قبل الآخر أطلع مسوي تايم بلا Hallelujah.
ለእግዚእነ ወመድኃኒነ ኢየሱስ ክርስቶስ ሉቃስ ቃለ ወልደ سلام يورد لنا እግዚአብሔር አምላኽና መዓትካና ምሕረት ቁጣዕኻና ብትዕግስ መለሰልና ፈውሰ ምሕረትካ ከዓወልና ነቶም ዝሓለፉ መንግስቲ ሃውሰልና ዝቆሰሉ ስብራቶም ዘንነልና እግዚአብሔር አምላኽና ዝሓዘኑ መፅራዕ መንፈስካ ስደደልና ነብሳት አግትከ ወማቲከ ኢዮብ ርግበ ሰሎሞን አፎምያ ንግስተ እለኒ ወለተ ነቢያት ወለተ ጊዮርጊስ ሀብተ ሚካኤል ነብስ ኩሎም ሰማዕታት ገነት መንግስተ ሰማይ ዓርፈልና ንበል አቡነ ዘበሰማያት ኣብ ሰማያት ነብር አቦና ስምካ ይቀደስ መንግስትኻ ትምጻእ ፍቃድካ ከምታ ኣብ ሰማይ ከምኡ ድማ ምድሪ ይኹን ንዕለት እንጀራና ሎሚ ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ናበሳና ይሕደገልና ካብ ክፉ ኣድሕነና እምበር ኣብ ፈተና ይተትወና መንግስትን ሓይልን ክብርን ንዘለዓለም ናትካ እዩ ኣሜን ኦ ኣዴና ቅድስት ድንግል ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ብሕልና ከድንግል ብስጋሆን ድንግል ኢኺ ኣደ እግዚኣብሔር ጎይታ ሰራዊት ሰላም ለክለኹ ንስኺ ኸበነስቲ ብርኽቲ ኢኺ ፍረ ማኅፀንኩም ብርኺ ኦ ምልዕተ ጸጋ እግዚአብሔር ምሳኺ ኦ ፍስቲ ደስ ይበልኪ ኃጢአትና ንኻድገልና ነፍትወድ ኢየሱስ ክርስቶስ ምንታና ምሕረት ለምንልና አሜን ንአ ወንጌለ መንግሥቱን ጽድቁን ተበስር ዘወፈየኒ ወፍየካ ኣለኹ አውሎጅ መንግሥተ ሰማያት ቀሪባ አላሞ ተነስሑ አውሎጅ ችርየስ ኦጎይታ ካብ ወንጌል ሉቃስ ወደ መዝሙርን ሐዋርያን ዝንገል ቃል ባርኽ ንኽብረ መንግሥቱን ዘለዓለም ዓለም ክብርን ምስጋናን ንዕይ ይኹን ወንጌል ሉቃስ ምዕራፍ 22 ካብ ቁፅሪ 14 ክሳብ 24 እታ ሰዓት ምስ በጽሐት ምስቶም 12 ሐዋርያት ኣብ ማእዲ ተቐመጠ ንስ ድማ ኣብ መንግሥቲ ኣምላክ ክሳዕ ዝፍጸም ደጊም ካብዚ ከም ዘይበልዕ እብለኩም ኣለኹ እሞ ቅድሚ ስቃየይ ምሳኹም ገንሸል ፋስጋ ክበልዕ ብዙሕ ሓረር ኢለ ኣለኹ በሎም ጽዋዕ ኣልዒሉ ኣመስጊኑ ድማ መንግሥቲ ኣምላክ ክሳዕ እትመጽእ ካብ ዝፍረኦም ወይኒ ከም ዘይሰቲ እብለኩም ኣለኹ እሞ ውሰዱ እዚ ንሓድሕድኩም ተማቐልዎ በለ እንጀራ ኣልዒሉ ድማ ኣመስጊኑ ቆሪሱ እዚ ምእንታኹም ዝወሃብ ዘሎ ስጋ እዩ እዝን መዘከርታ ይግበርዎ ኢልሃቦም ከምኡ ድማ ድሕሪ ድራር ነታ ጽዋዕ ኣልዒሉ እዛ ጽዋዕ እዚኣ እቲ ምእንታኹም ብዝፈስስ ዘሎ ደመይ እተገብረ ሓድሽ ኪዳን እያ ግናኸ ኢድ ትዘትሕዘኒ ኣብ ማኣዲ ምሳይንሃ ወዲ ሰብሲ ከምቲ እተመደበሉ ይኸይድ እዩ ነቲ ወዲ ሰብ ብኡ ዝተሓዝ ሰብኣይ ግና ወይልኡ በለ ካባታቶም እቲ እዚ ዝገብር መን ምዃኑ ከዓ ንሓድሕዶም ክመራመሩ ጀመሩ ካብ ኦሪትን ነቢያትን ሓንቲ ቃል ካብ እትወድቕሲ ሰማይን ምድርን ክሓልፍ ቀልል በለ ክርስቶስ ደቀ መዛሙርቱ ንኣመን ቃለ ቅዱስ ወንጌል
ይቤ ዳዊት በመዝሙር መሰረታቲሃ ውስተ አድባር ቅዱሳን ወካዕበ ይቤ ቀደሰ ማኅደሮ ሎለ ወይቤ ዝየ አሃድር ስማረክዋ እግዚአ ለሰንበት በከርሳተ ጸውረ ሰማየ ወምድረ ዘውእቱ ፈጠረ ይቤ ዳዊት በመዝሙር መሰረታቲሃ ውስተ አድባር ቅዱሳን ወካዕበ ቀደሰ ማኅደሮ እግዚአ ለሰንበት በከርሳተ ጸውረ ሰማየ ወምድረ ዘውእቱ ፈጠረ። ሃሌሉያ ሃሌሉያ። ዮም ጸለሉ መላእክት ዮም ጸለሉ መላእክት ላዕለ ማርያም ላዕለ ማርያም ወላዕለ ወልደ ክርስቶስ በደብረ ቁስቋም ወላዕለ ወልደ ክርስቶስ በደብረ ቁስቋም እንዘ ይብሉ እንዘ ስብሐት በአርያም ስብሐት በአርያም አማን አማን ወበምድር ሰላም ወበምድር ሰላም ላዕለ ማርያም ላዕለ ወልደ አማን
ስብሐት በምድር ሰላም
በምድር ሰላም አማን
መንፈስ ቅዱስ ፍቅራ ለእግዝእትነ ማርያም መጎሰ መስቀሉ ሀብተ ረድኤቱ ወትረ ይርሐቅ እምኔሁ ወእምነ ኩልክሙ እግዚኦ መሐረነ መሐረነ ክርስቶስ መሐረነ ክርስቶስ መሐረነ ክርስቶስ መጽሐፈ ኪዳን ዘነገረሙ እግዚእነ ወአምላክነ መድኃኒነ ኢየሱስ ክርስቶስ እምድኅረ ትንሣኤ እሙታን እምቅድመ ዕርገቱ ውስተ ሰማይ በረከተ ጸጋሁ ወሀብተ ረድኤቱ ይሃሉ ምስለ ኩልነ ህዝበ ክርስቲያን ምስለ ነፍሳተ አግብርቲከ ወአማቲከ ለዓለመ ዓለም ቅዱስ ማርያም ክርስቶስ ተሳለነ እግዚኦ ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ተጠምቀ በዮርዳኖስ ወተሰቅለ ቤተ መስቀል ተሳለነ እግዚኦ ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት
ዘተንሥአ እሙታን አመ ሣልስት ዕለት አርገ በስብሐት ወሰማያት ወነበረ በየማናሁ ዳግመ ይመጽእ በስብሐት ይኮንን ሕያዋን ሙታን ተሳሃለነ እግዚኦ ስብሐት ለአብ ስብሐት ለወልድ ስብሐት ለመንፈስ ቅዱስ ይእዜኒ ወዘልፈኒ ወለዓለመ ዓለም አሜን ወአሜን ለይኩን ቅዱስ ስሉስ እግዚአብሔር ዝፈጠርካ ዘይትረአ ኣምላኽ ብኩሉን ተናና ነምልኸካ ኣለና ሆን ኩሉ ጦብ ሓያ ዝኾንካ ጎይታ ናይ ንጎ ምስጋና ንውፍየልካ ኣለና በዓሉ ዝምሕረት ናይ ነፍሲ ፈጣርያ ዝኾንካ ናይ ነፍሲ ፈጣርያ ዝኾንካ ቅድሚ ምፍጣር ዓለም ካብ ኣብ እንተወለድካ ነመስግነካ ኣለና ቅዱሳኑ ዝዓርብ ናይ ብቕጥቓል ኢኻ ንስኻ ብዘይቋር ምስጋና በዓሉ ሰላይት መላእኽትን ትምስገን ኢኻ ብኢድ ዘይተፈጠርካ ባ ዝፈጠርካ ንጽህን ቅዱስን ዘይትምርመር ኢኻ ናይ ምስጋናኻ ስውር ጥበብ ነገርካና መምር ኢኻ ዘይጠፍ ብርሃን ኣተስፈኻና ንዓኻ ምስጋና ክብሪ ቅድስና ነቕርብ ኣለና ጎይታ ንሕና ባረትካ ንጹህ ምስጋና ንውፍለና ህዝብኻ ንዓኻ ይመስግን ወአምላኽ ብርሃን ሕይወት ዝፈጠርካ ካብቶም ጸጋ ወሃብ ጸጋ ዝኾንካ ርእሰ ኣእምሮ ነብሲ ዝፈጠረ መዝገብ ጥበብ ረዳኢ መንፈስ ቅዱስ መሃብ ሰብትን መምህር ቅዱሳንን መሰረት ዓለምን ዝኾንካ ጸሎት ንጹሃን እትቕበል ወልድ ዋሕድ ንዓኻ ነመስግን ኣለና ቀዳማይ በኹርና ኣብ ቃል ነዞም ንጽዋዓካ ንኣና ንኹሉ ዝኸውን ናትካ ጸጋ ዝሃብካና ንስኻ ኢኻ ኦ ነውሪ ዘይብሉ ንጹህ ኣቦ ጻፀን ቁንቁንን ዘየበላሽው ሃብቲ ዘለዎ ነቶም ብንጹህ ልቢ ዝኣምኑኻ እትብል መላእኽቲ ከመስግንዎ ዘፍትዎም ዓለም ከይተፈጠረ ዝነበረ ዘይጠፍእ ሓላዊና ብርሃን ኢኻ ነታ ባና ዝነበረ መዝገብ ጥልመት ኣርዒካ ብፍቓድ ኣቦኻ ኣብርሃኻልና ካብ ማዕሙቕ ጸልማትና ብርሃን ኣውፃእካልና ካብ ሞት ኣድሒንካ ህይወት ሃብካልና ካብ ባርነት ሓር ኣውፃእኻልና ብመስቀልካ ናብታ ኣብ ሰማያት ዘሎ ኣቦኻ ኣቕረብካልና ብወንጌል መራሕኻና ብነቢያቱ እናዘዝካና ኦ ኣምላኽ ባዕልኻ ኢኻ ዘቕረብካና ስለዚ ኦ ጎይታ ንሕና ባሮትካ ንዓኻ ንኣምላኽና ክንውድስን ብዘይምቁራፅ ኩሉ ሰዕኻ ነመስግንን ብርሃን ሃበና ህዝቡ ንዓኻ ይውድስ ኣለዎ ትያ ኢየሱስ ወዲ እግዚአብሔር ምስናይ ዘላለም መንግሥትኻ ዝምስጋና እዚ ሳልሳ ጊዜ ካብ ኣፍና ነቕርብ ኣለና ኩሉ ፍጥረት ድማ ብምርዓድን መንፈስ ፍርሃትን የመስግነካ ኣሎ ኦ ኩሉ ነፍስሮ ኩሎም ነፍሳት ጻድቃን በኣኻ ጸኒዖም ነብሩ መናፍስ ዘምጽኦም ሓውስም ኣባላት ካባና ዘዳኻ ካብ ጥፋት ወደብ ሕይወት ዝኾንካና ንስኻ ኢኻ ናብቲ ናይ ዘላለም ተስፋ ምድሓን ዘለዎ ጸጊመ ጎይ ዝኾንካና ንስኻ ኢኻ ነቶም ኣብ ባሕሪ ጭንቁ ተድሕን ነቶም ኣብ ምድረ በዳ ዘለኹ ኣብ ጸጋኻ እትሕው ነቶም ኣብ ጽልማ ማእሰር ዘለኹ ኣምሳቶም እትነብር ካብ ማእሰርቲ መዝበትሓኻና ንመሳኪን ንዝበኺን ዝናዘም ነቶም ጻመው ድማ ብመስቀል ዝብጀዎም ነቶም እተወከልና ኩሉ መዓት ካባና ዝመልስን ዘርቕን ንስኻ ኢኻ ኦ ጎይታ ነቢያትን ሃዋርያትን ብዕቡርን ዘመስገኑኻ ንዓኻ ንውድስን ነመስግነካ ኣለና ኣብ ማህደር ሕይወት ምንትኸ ንዕርፍ በኣኻ ኣሚንና ፍቓድካ እናገበርና ብትእዛዝካ ከም እንመላለስ ግበረና ኦ ጎይታ ንኹሉና እሽትን ዓበይትን መማሓደርን ንህዝቢ ንጓሳን መጓስዕን በመረትካ ሓሉ ኦ ጎይታናን ኣምላኻናን ብሩኽ መንግሥትናትካ ይመቅድሚ ዓለም ምስጋና ንኣብን ንወልድን መንፈስ ቅዱስን يقبع لمن كل ساعة نولد ولدا زي وداء لعالم ولا تولد زيها
العالم عالم እግዚአብሔር ያሃሉ ምስለ ኩልክሙ ለአምላክ ህሊና ልብክ አቡነ ዘበሰማያት ዘበሰማያት እግዚአብሔር በአብ ወሃብ ብርሃን እዩ ንኩሉ ዝኸውን ሓይሊ ዘለዎ ንኩሉ ነብሲ እውን ዝሕሉ ካብ ጥንቲ ጀሚሩ ዝነበረ ብርሃን ንዓለም ዝፈጠረ እዩ ናብ ሂወት ዝመርሕ ዘይሓልፍ ሓጎስ ዝህብ ካብ ዕንቀፊ ጸልማት ዘውፃእኻና ዘይርከብ ብርሃንካ ፀገኻና ነቶም በኣኻ ንኣምን ካብ ማእሰርቲ ፈቲሕኻ ብእምነት ገለልካና ኩሉ ሰዕ ካብ ባረቱ ዘይረሕቕ መሳኣቶም ዝነብር ነታ ብምፍርሃን ብምርዓድነት ትልምኖ ነብሲ ዘይፅነን ቅድሚ ሓሳብ ኩሉ ዝፈልጥ ቅድሚ ሕልና ከዓ ዝምርምር ከይለመናዮ ዘድልየና ፈሊጡ ብፍቓዱ ይሂበና ብዘይ ምጥርጣር ክንፅውዖ ከለና ዝሰምዓና ዘይምርመር ብርሃን ንጉስ ሰራዊት ሰማያት እዩ ናይቶም ሓዲርዎም ዝነብር ሊቃነ መላእኽቲ ምስጋና ማህልየት ሰማዕ እዩ ኦ ጎይታ ንልምነካ ኣለና ስምዓና ንዓኻ ነመስግንን ንዓኻ ንውድስን ንዓኻ ንባርኽን ኣለና ብኣኻ ድማ ክንፀንዕ ብእምነት ዘይቋርፅ ቃል ሃበና ወጎይታ ንሕና ባሮትካ ነመስግነካ ኣለና ጀያ ለመናና ስምዓና ንዓባሳት ቃል ንስቡራት ምርኩዝ ንዕውራት ብርሃን ንዓንካሳት እግሪ ለምፀማት መንፅኢ ብእማም ተታሕዝማወይ ንፀማማት ፈውሲ ኾንካ እዮም ንመዘለፎ ንፀልማትካ ሰቐዮ ብርሃን ዝፈጠረ ዘይዓርብ ፀሓይ ዘይጠፈ ምራት እዩ ኩሉ ሰዓብ ለሎ ቅዱሳን ዘብርህ ፀሓይ ብምድፍታው ንኩሉ ስልማት ዓለም ዝፈጠረ እዩ ሰብ ንምድሓን ተወሊድካ ንኩሉ ተገለፅካ ነፍሲ መለስካ ንስኻኻ ንኩሉ ድማ በብዘልዮ ቀዲምካ ሓለኻ ንመላእ ዝፈጠርካ ኣብ በኩሉ ገጽ ዓለም ንምድሪ ዝፈጠርካ ንስኻኻ ካብ ጥንቲ ጥበብን ኣይምሮን ካብ ኣብ ናብ ዝዓለም ተላኸ ዘላዊ ዘይበርስን ዘይምርመርን ዘይርእ መንፈስ እዩ ነዘበሰርካና ንስኻ ምስጉን ኢኻ ስምካውን መሰንክሪኦ ጎይታ ምእንቲ ዝንሕና ባረትካ ንውድሰካ ኣሎና ጎይታ ነዚ ቅዱስ ምስጋና ንሳልሳይ ግዜ ናባኻ ንቕርብ ኣለና ዘይልወጥናትካ እምነት ሃብካና ቦሃ ማሰርቲ ሞት ክንስዕር ገበርካና ካብ ሰብ መራሕቲ ዝኾኑ ነቶም ባእኻ ዝኣምነ ቁኑዕ ሕሊና ዝሃብካ ንስኻ ንኩሉ ሓይሊ ፀላኢ መንፈስ ክንረግፅ ሃብካና ዘይፍታሕ ክንፈትሕ ድማ ምሳ ቦኻ ፍቕሪ ገበርካልና ማእኸልና ኮንካ ድማ ዓለካና ኦ ጎይታ ነቶም ዝልምንኻ ስምዓዮም ኦ ጎይታ እዞም ንልምነካ እውን ኣይንከሰስ ኣብ ግዜ ክስስ ኣብ ልዕሊ ፀላኢና ደዓወት ሃበና
كم تلال صلاخن حلو زي قارص صلوتابنا او زلالماو نغوس سمع نمبلتا صنانع نزختاماتك تقبل بحديات نزرخصو محرتك انصه نعياشو على بملطفات ملس ابيت ماسرتن زلونا دحن وغويتانا نابلاخنا برخ منغسنات كايمو نخلنا تقخننا ولكلنا قلت ونسم لك انزيو أملاكنا منغس برو ጸጋሁ ለእግዚአብሔር ያሉ ምስለክሙ አይኩትዎ ለአምላክ መድኃን ነፍስናን ዝኾንካን ዘይትልወጥና ኣኻና መሰረተባትን ዓቀባ ኣልባብናን ዓይን ልብናን ኣዘብራህ ኻልና ጸልማት ፍልና ርቀብና ኣርሒቕካ ብናትካ ኣእምሮ ዝኸለልካና ንስኻኻ ነቲ እንጥፋት ተወፈ ናይ ጥሰብ መስቀል ኣደዋድሓንካዮ ብዘይጠፍእ ክሓደስካ ብትእዛዝካ ድማ ዝተታጠፈ ንጥጠፍ ዕደለኻዮ ብሞት ወድኻ ተበጀኻዮ ኦ ጐይታ ንሕና በረትካ ነመስግነካ ኣሎና ጐይታ ንውድሰካ ኣለና ሊቃነ መላእኽቲ ብዘይቋረፅ ምስጋና ማህልየት ኩሉ ሰዓት ዘመስጉኑኻ ኢኻ ጐይታ እዚ ኣጋእዝቲ ብኣኮቴትን ብማህልየትን ኩሉ ሰዓት ዘመስጉኑኻ ናይ ክብሪ ምስጋና እዩ ቅድም ምሳኻ ዝነበረ ናትካ ቃልን ናትካ ምኽርን ናትካ ጥበብን ናትካ ምብፃሕን ዝለኣኽካ ኢኻ ዓለም ከይተፈጥረ ምሳኻ ህልው ዝኾነ እወ እቲ ባህሪ ሰብ ንምድሓን ብስጋ ዝተገልፀ ቃል ካብ ኣርዑት ሓጢኣት ሃራ ዘውፃእና ወድኻን ፍቅርኻን ጐይታና ኢየሱስ ክርስቶስ እዩ ስለዞ ጐይታ ንሕና ባሎትካ ንውድሰካ ኣለና ንወድስ ዋቢወት ጐይታ ንዓኻ ካብ ማዕሙቕ ልብና ንሳልሳይ ግዜ ውዳሴ ነቕርበልካ ኣለና ነፍሲ ትሑታት ዝርዩ ንጭኑቕ መንፈስ ሸለ ዘይበለ ነቶም ተሰዱ ዝቕበሎምን ዝረደሙን ነቶም ኣብ ረግረግ ሓጢኣት ተዋሒጦም ምሳቀይ መድሓን ጥምያ ዝሓልን ክፍዓት ዝብቀለሎም ዓርኪ መእመናን ጻድቃን ዝምስክረሎም ንንጹሓን መደሪኦም ብጽድቂ ንዝጽውዕዎ ሰማይ ንመበለት ከዳን ዘኽታማ ዝኣልነታ ኣምራ ምስጋና እምነትን ጓይ መንፈስን ሃብ ጸጋን ሓይልን ክትከውን ዝተኸላ ቤተ ክርስቲያን ቅድመ ራዘብ ኦ ጐይታ ክዕረፍና ኩሉ ሰዓና ኣኻ እናወደስና ብኣምሳል መንግሥትኻ ብልባትና ንምስል ኣለና ብኣኻን ብፍቕሪ ወድኻን ጐይታና ኢየሱስን ብምስጋናን ጽንዓቱን ዘለካ ንዘለዓለም ዓለም ዘበቱ ለከ ስብሃት ወኢሄዝ ለዓለመ ስብሃት ለአብ ለዛንቀሐነ እምክቡድንዋ ስብሃት ለወልፎሰነ እምጽንዕ ህማም ስብሃት ለመንፈስ ቅዱስ ለዝሃወፀነ እምአርያም አሜን ይበሉ መላእክተ ሰማይ በኪዳነ ቃሉ ስልስ በአካሉ በአማኑኤል ስሙ በማርያም ወላዲቱ ይለመነና መሐረ አምላክ መሐረና ይቅረበሃለ አምላክ ይቅረበለልና አውደ ዓመትና ባርኸልና ቀድሰልና ከምዚ በዚ ዕለት እዚ ስደትካን ስደት ኣዴኻን ከርተትካን ከርተት ኣዴኻን ዘብቅዐ መወዳእታት ተገብረሉ ንስደትና ንኸርተትና ድማ እግዚአብሔር አምላክና መወዳእታ ክትገብረሉ መዕረፊ ክትገብረሉ ድማ ንልምነካ ኣለና እዚ ብዓለምና ውሪድ ዘሎ ቀዛፍ ሕማም ድማ ንስኻ ርሕቐልና ብዓይኒ ምሕረትካ ጠምተና ከም ምሕረትካ እምበር ከም በደልና ይትኺደና
ቅዱስ እግዚአብሔር አምላኽና እዚ ኣብ ሃገርናን ኣብ ከባቢናን ደስጋዕና ዘሎ ውግእን ወረውግእን ድማ እግዚአብሔር አምላኽና ንስኻ ቁርረልና ሰላም አውርደልና ያኽለኩም በለና እግዚአብሔር አምላኽና ዝሓዘናዮ ዝመትናዮ ዝሰንከልናዮ ክንደይ ከርተት ዝበልናዮ ያኽለና ቅዱስ እግዚአብሔር አምላኽና እስኻ ከም ሰብ ኣይኮንካንሞ ነቶም ኣብ መሪሕነት ዘለው ንልቦም ተንክፍ ናብ ሰላም ናብ ዘተ ናብ ዕርቂ ክመፁ ስለ ህዝቦም ክሓስቡ እግዚአብሔር አምላኽና ካብ ውግእ ሞት እምበር ህይወት የለን ካብ ውግእ ዕንወት እምበር ህንፀት የለን ካብ ውግእ ድማ ምብታን እምበር ምእካብ የለን እሞ እግዚአብሔር አምላኽና ነዚ ኩሉ ፈሊጦም ናብ ሰላም ክመፁ እግዚአብሔር አምላኽና ትሕት ክብሉ ንስኻ ንልቦም ተንክፍ ኣብዚ እዋን እዚ ክንደይ ህይወቶም ዝሓለፈ ደሞም ዝፈሰሱለው እሞ ናይ ነፍሲ ዕረፍቲ ሃቦም ክንደይ ድማ ኣካሎም ዝጎደለ ኣብ ስቃይ ዘለው ኣካሎም ተሰብሩለው እሞ ነቶም ተሰብሩ ፀግኖም ነቶም እግዚአብሔር አምላኽና ኣብ ስቃይ ንዘለው ድማ ስቃዮም ኣቕልል ቤቶም ሓዲጎም ኣብ በረኻ ኣብ ክንደይ ሽግርን መከራን ዘለው ህፃናትን ሽማግለታትን ድማ እግዚአብሔር አምላኽና ኣብ ዘለውዎ ንስኻ ጽላል ኩኖም ቤት ኩኖም ክዳን ኩኖም ስንቂ ኩኖም እግዚአብሔር አምላኽና ኩሉ ዓሪፉ ድማ ናብ ቤቶም ዝምለስሉ ሰላም ንሰምዓሉ ግዜ ምጻልና እግዚአብሔር አምላኽና ከም ምሕረትካ እምበር ከም በደልና ይትኺደና ከም ምሕረትካ እምበር ከም በደልና ይትኺደና ከም ምሕረትካ እምበር ከም በደልና ይትኺደና ኣብታ ጽንዕቲ ኢድካ ትሕት ኢልና እግዚአብሔር አምላኽና ስለ ሰላም ንልምና ኣለና እሞ ሰላም ካህበና ስለ ሰላም ንልምና ኣለና እሞ ሰላም ካውርደልና እግዚአብሔር አምላኽና ነፍሳታ ኣጉርቲኳ ኣይማቲከ ኢዮብ ሃብተ ሚካኤል ርግበ ሰሎሞን ኣፎምያ ንግስቲ እለኒ ወለተ ነቢያት ወለተ ጊዮርጊስ ነፍሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና ኣብ ሰማያት ትነብር ኣቦና ንበል بسمايات نبر أبونا سمكا يقدس منجستك تمسا فاركام تاب سمايكم ودما أمدريكون على تنجيرانا لو مهبنا نحنا بدلنا بدلنا كم تحرقنا لو بدلنا نفسنا حسقلنا كوفاد حنا نبرا فتنا يتتونا من قصين حايلين كبرين نزل عالمنا تكايم آمين ودينا غسنك مريم بناي قدس كبير ملا سلام لك الله بحلنا غيدن قلغي وسقاهن قلغي هدك جاوير قيدا سلام لك سوي خوان سبرقتي خي فرما حسنكم برقي او مليت تسقى እግዚአብሔር مساغي او فستي ومجد والكي حاجاتنا حرقنا نفتور غير كرسوس من تانا حد من لنا امين محرت لمن لنا امين Zio Exio Sawana Kwankana Sawana Kwankana تولد تولد ويسر لنا أكبر داوينا
ለይኩን ብርሃኑ ለእግዚአብሔር አምላክነ ላዕሌነ ወወልድ ወመንፈስ ቅዱስ ለይኩን ብርሃኑ ለእግዚአብሔር አምላክነ ላዕሌነ ካቡ እነኔ ካቦ ለንጉሥ ካቦ ለንጉሥ ወይምላእ ስብሐቲሁ ለይኩን ኮንኒ በጽድቅ ኮንነ በጽድቅ ነዳያነ ሕዝበከ ዋድኖ ለደቂቀ ምስኪናኒ ለደቂቀ ምስኪናኒ ወመንፈስ ቅዱስ ለዓለመ ዓለም
ዳነ ሕዝበከ ዋድኖሙ ለደቂቀ ምስጋናኒከ ስብሐት ወክልስልስ ቅዱስ ይደሉ አብ ወወልድ ወመንፈስ ቅዱስ ሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደሉ ለአብ ወወልድ ወመንፈስ ቅዱስ ሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ወክብር ለስሉስ ቅዱስ ይደሉ ለአብ ወወልድ ወመንፈስ ቅዱስ ሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደሉ ለአብ ወወልድ ወመንፈስ ቅዱስ ሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ቅዱስ ቅዱስ እግዚአብሔር ጸባኦት ፍጹም ሙሉእ ሰማያቶ ምድረ ቅዱሳተ ስብሐቲከ ስብሐት ወክብር ለስሉስ ቅዱስ ይደሉ ለአብ ወወልድ ወመንፈስ ቅዱስ ሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደሉ ወወልድ ወመንፈስ ቅዱስ ሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደሉ ለአብ ወወልድ ወመንፈስ ቅዱስ ሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደሉ ለአብ ወወልድ ወመንፈስ ቅዱስ ሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። እግዚአብሔር ቀበለ ክህነትከ ወጽነ ማዛጠንከ ከመ ዕጣነ አሮን ዘካርያት ካህናተ በክርስቲያን ዘክሪፍቲ ለካህበት ከመ ዘከርነ በጸሎት ቅዱስ ዘከራ ለክህነትከ ይትቆም ምጽዋትከ ያዘን ማዛጠንከ ሰዓተ ወዘካርያስ ካህናተ ቤተክርስቲያን ለበክሪፍቲ እግዚአብሔር ነው ባርከው ያርኩ እግዚአብሔር ነው ባርከው እግዚአብሔር ልዑል ይባርክ ወያብርክ ወላሌከ እግዚአብሔር ልዑል ይባርክ ወላሌከ እግዚአብሔር ልዑል ይባርክ ወያብርክ እግዚአብሔር ልዑል ይባርክ ወያብርክ ወላሌከ ቅዱስ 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 እግዚአብሔር ጸባኦት ፍጹም ሙሉእ ሰማያተ ወምድረ ቅዱሳተ ስብሐቲከ ስብሐት ወክብር ለስሉስ ቅዱስ ይደሉ ለአብ ወወልድ ወመንፈስ ቅዱስ ሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደሉ ለአብ ወወልድ ወመንፈስ ቅዱስ ሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደሉ ለአብ ወወልድ ወመንፈስ ቅዱስ ሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን።
እግዚአብሔር ልዑል ይባርክው። እግዚአብሔር ልዑል ይባርክው። ለልጅ እግዚአብሔር ልዑል ይባርክ። እግዚአብሔር ልዑል ይባርክ። እግዚአብሔር ልዑል ይባርክ። እግዚአብሔር ልዑል ይባርክ። ወበረከት ወላለች እግዚአብሔር ልዑል እግዚአብሔር ልዑል ይባርክ። ቅዱስ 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 እግዚአብሔር ጸባኦት ፍጹም ምሉእ ሰማያት ወምድረ ቅድሳተ ስብሐቲከ በከመ አንሃልካ ቅድመ ጥቅማ ለኢያሪኮ በእደ ኢያሱ ገብርከ ከማሁ አንህል ጥቅመ ኃጢአቴ ወኃጢአተ ኩሉ ሕዝብከ አሜን። ስብሐት ወክብር ለስሉስ ቅዱስ ይደሉ ይደሉ አምላክ ወወልድ ወመንፈስ ቅዱስ ጥሪ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን አሜን። ወክብር ለስሉስ ቅዱስ ይደሉ ይደሉ አምላክ ወወልድ ወመንፈስ ቅዱስ ጥሪ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን አሜን። ስብሐት ወክብር ለስሉስ ቅዱስ ይደሉ ይደሉ አምላክ ወወልድ ወመንፈስ ቅዱስ ጥሪ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን አሜን። ስብሐት ወክብር ለስሉስ ቅዱስ ይደሉ ይደሉ አምላክ ወወልድ ወመንፈስ ቅዱስ ጥሪ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን አሜን። ቅዱስ ቅዱስ እግዚአብሔር ጸባኦት ፍጹም ምሉእ ሰማያተ ወምድረ ቅድሳተ ስብሐቲከ ስብሐት ወክብር ለስሉስ ቅዱስ ይደሉ ይደሉ አምላክ ወወልድ ወመንፈስ ቅዱስ ጥሪ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን ስብሐት ወክብር ለስሉስ ቅዱስ ይደሉ ይደሉ አምላክ ወወልድ ወመንፈስ ቅዱስ ጥሪ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን አሜን። ስብሐት ወክብር ለስሉስ ቅዱስ ይደሉ ይደሉ አምላክ ወወልድ ወመንፈስ ቅዱስ ጥሪ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን ስብሐት ወክብር ለስሉስ ቅዱስ ይደሉ ይደሉ አምላክ ወወልድ ወመንፈስ ቅዱስ ጥሪ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን ቅዱስ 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 እግዚአብሔር ጸባኦት ፍጹም ምሉእ ሰማያተ ወምድረ ቅድሳተ ስብሐቲከ ስብሐት ወክብር ለስሉስ ቅዱስ ይደሉ ይደሉ አምላክ ወወልድ ወመንፈስ ቅዱስ ጥሪ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን አሜን ስብሐት
ወክብር ለስሉስ ቅዱስ ይደሉ ለአብ ወወልድ ወመንፈስ ቅዱስ ሩይ ስሉስ ኩለ ጊዜ የዚየኒ ወዘልፈኒ ወለዓለመ ዓለም አሚን። ስብሐት ወክብር ለስሉስ ቅዱስ ይደሉ ለአብ ወወልድ ወመንፈስ ቅዱስ ሩይ ስሉስ ኩለ ጊዜ የዚየኒ ወዘልፈኒ ወለዓለመ ዓለም አሚን። ስብሐት ወክብር ለስሉስ ቅዱስ ይደሉ ለአብ ወወልድ ወመንፈስ ቅዱስ ሩይ ስሉስ ኩለ ጊዜ የዚየኒ ወዘልፈኒ ወለዓለመ ዓለም አሚን። ቅዱስ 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 እግዚአብሔር ጸባኦት ፍጹም ምሉእ ሰማያቶ ምድረ ቅዱሳተ ስብሐቲከ በከመ አንሃልካ ቅድመ ጥቅማ ለኢያሪኮ በእደ ኢያሱ ገብርከ ከማሁ አንህል ጥቅመ ኃጢአትየ ወኃጢአተ ኩሉ ህዝብከ። ስብሐት ወክብር ለስሉስ ቅዱስ ይደሉ ለአብ ወወልድ ወመንፈስ ቅዱስ ሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን። ስብሐት ወክብር ለስሉስ ቅዱስ ይደሉ ለአብ ወወልድ ወመንፈስ ቅዱስ ሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን። ስብሐት ወክብር ለስሉስ ቅዱስ ይደሉ ለአብ ወወልድ ወመንፈስ ቅዱስ ሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን። ስብሐት ወክብር ለስሉስ ቅዱስ ይደሉ ለአብ ወወልድ ወመንፈስ ቅዱስ ሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን። ቅዱስ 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 እግዚአብሔር ጸባኦት ፍጹም ምሉእ ሰማያታው ምድረ ቅዱሳተ ስብሐቲከ ስብሐት ወክብር ለስሉስ ቅዱስ ይደሉ ለአብ ወወልድ ወመንፈስ ቅዱስ ሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን። ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን። ስብሐት ወክብር ለስሉስ ቅዱስ ይደሉ ለአብ ወወልድ ወመንፈስ ቅዱስ ሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን። ስብሐት ወክብር ለስሉስ ቅዱስ ይደሉ ለአብ ወወልድ ወመንፈስ ቅዱስ ሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን። ቅዱስ ቅዱስ እግዚአብሔር ጸባኦት ፍጹም ምሉእ ሰማያታው ምድረ ቅዱሳተ ስብሐቲከ ስብሐት
ስብሐት ወክብር ለስሉስ ቅዱስ ይደሉ ይደሉ ለአብ ወወልድ ወመንፈስ ቅዱስ ሩይ ስሉስ ኩለ ጊዜ የዚያኒ ወዘልፈኒ ወለዓለም ዓለም አሚን። ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ሩይ ስሉስ ኩለ ጊዜ የዚያኒ ወዘልፈኒ ወለዓለም ዓለም አሚን። ስብሐት ወክብር ለስሉስ ቅዱስ ይደሉ ይደሉ ለአብ ወወልድ ወመንፈስ ቅዱስ አብ ወወልድ ወመንፈስ ቅዱስ ሩይ ስሉስ ኩለ ጊዜ የዚያኒ ወዘልፈኒ ወለዓለም ዓለም አሚን። ስብሐት ወክብር ለስሉስ ቅዱስ ይደሉ ይደሉ ለአብ ወወልድ አብ ወወልድ ወመንፈስ ቅዱስ ሩይ ስሉስ ኩለ ጊዜ የዚያኒ ወዘልፈኒ ወለዓለም ዓለም አሚን። ቅዱስ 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 እግዚአብሔር ጸባዖት ፍጹም ምሉእ ሰማያተ ወምድረ ቅዱሳተ ስብሐቲከ በከመ አንሃልካ ቅድመ ጥቅመ ለኢያሪኮ በእደ ኢያሱ ገብርከ ከማሁ አንህል ጥቅመ ኃጢአትየ ወኃጢአተ ኩሉ ህዝብከ ግነ ዮ ለእግዚአብሔር ግነ ዮ ለእግዚአብሔር እስመየ ምህረቱ ሃሌሉያ ሃሌሉያ ዛቴ ዕለት ዛቴ ዕለት ተገብረ እግዚአብሔር ይትፈሳህ ወነታሰይባቴ ወወልድ ወመንፈስ ቅዱስ ለዓለሙ ወለዓለመ ዛቴ እግዚአብሔር
كم بحدث كلنا زحز እግዚአብሔር አብ በጎይታናን መድኃኒያን ኢየሱስ ክርስቶስ ንልሙነለና ነውሓት ለይቲ ስለዝሓለወና ነመስግነለና ካብ ጸልማት ናብ ብርሃን ካብ ጥፋት ናብ ህይወት ካብ ድንቁርና ናብ ፍጹም ፍልጠት አብጽሕና እዩ ሙሉእ መዓልቲ ድማ ብኩሉ ሰላምን ጥዕናን ክሕልወና ንህዝቡኻ ብሓይሊ መላእኽቱ ክሓጽርን ንልሙነለና ነዚ ኩሉ ግብሪ ዝበረኸት ስልጣን ዘሎ እግዚአብሔር አምላኽና ወይ ጽር ህዝቦ በኃይለ መላእክቲሁ ዘለክሉ ግብረ በረከት ስልጣን በቱ እግዚአብሔር አምላክነ ኣብ ሰማያት ትነብር ኣቦና ስምካ ይቀደስ መንግሥትኻ ትምጻእ ፈቃድካ ትምጻእ ብሰማይ ከምኡ ድማ ምድሪ ይኹን ንዕለት እንጀራና ሎም ሃበና ንሕና ንዝበደሉና በደሎም ከም ዝሓደግናሎም በደልናና ወሳና ሕደገልና ካብ ኩሉ ቅብኣት ንሕነና እምበራ ፈተና ይተትወና መንግሥትን ሓይልን ክብርን ንዘለዓለም ናትካ እሞ ኣሜን ወኣዴና ቅድስት ድንግል ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለክልኹ ብሕልናኸ ድንግል ኢኺ ብስጋኸን ድንግል ኢኺ ኣደ እግዚአብሔር ጎይታ ሰራዊት ሰላም ለክልኹ ንስኻ በነስ ብርኽቲ ኢኺ ፍረ ማኅፀንኩም ብርኺ ወምልዕተ ጸጋ እግዚአብሔር ምሳኺ ወፍጽ ደስ ይበልክ ኃጢአትና ንኻልገና ነፍትወድ ኢየሱስ ክርስቶስ መንታና ምህረት ለምንልና አሜን ወን ኩሉ ትሕዝ ጎይታ ንውሓት ለይቲ ስለ ዝሓለኸና ንዓኻ ንስኻ ኢኻ እሞ ሙሉእ መዓልቲ ድማ ብኩሉ ሰላምን ብድሓንን ከም እንውዕል ግበረና ወን ኩሉ ትሕዝ ጎይታ ርህሩህ መራሒ መልኣኽካ ስደደልና ከም ዕብየት ፍቕርኻ ይቕረበለልና ከም ብዝሕ ምሕረትካ ድማ ኣበሳና ደምስስ ካባና ንሓደ እኳ ካብ ጸጋኻ ውፁእን ፍሉይን ኣይትግበር ምእንቲ ኣብቲ ልዕልየና ዝተሰሚዕ ዓብዪ ስምካ ኢልካ ይቕረበለልና ኣይትሕደገና ናብ ቅድሜኻ ናብ ቅድሚ ክርስቶስ ወድኻን ምስ መጎስ ክንረክብ ሃበና ምስኡን ምስ መንፈስ ቅዱስን ምስጋና ጽንዓት ብኡ ዘለካ ሎምን ኩሉ ሰዓት ንዘላለም ይእዜኒ ዘልበኒ ወለዓለመ ዓለም ውስተ ዕረፍትየ ንስግድ ወንግናይ ሎቶ ወነብቺ ቅድመ እግዚአብሔር ዘውእ
ውእቱ ፈጠረ ውእቱ ፈጠረ ወመንፈስ ስምካ ዘይመውት ያው ዘይድቅስ ትጉህዩ ዘይደክም ፈጣሪ ኣብ ልዕሊ ኩሉ ስልጣን ዘለካ ጎይታ ዘይትስወር ኣምላኽ ኢኻ ንስምካ ከመስግኑን ክውድሱን ዝፈጠርካዮም ኣብ ሰማያትን ኣብ ምድርን ዘለዉ ኩሎም ናባኻ የንቃዕሩን ኣሎሞ ዓለም ዝሓዝካ እግዚኣብሔር ንስኻ ኢኻ ዘፈጠርከ ለዘመከ የስያብሖ ወያኩቶ አንተ አዝያለም እግዚአብሔር አምላክነ ኣብ ሰማያት ትነብር ኣቦና ስምካ ይቀደስ መንግሥትኻ ትምጻእ ዋድካ ከምታ ኣብ ሰማይ ከምኡ ድማ ምድሪ ይኹን ንዕለት እንጀራና ሎም ሃበና ንሕና ንዝበደሉና በደሎም ከም ተሓድግናሎም በደልና ወሰና ሕደገልና ካብ ክፉእ ኣድሕነና እምበረ ፈተና ይተትወና መንግሥትን ሓይልን ክብርን ንዘለዓለም ናትካ እሞም ወደይን ቅድስት ድንግል ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም ለክ ብሕልናኺ ድንግል ብስጋሆን ድንግል ኢኺ ኣደ እግዚአብሔር ጎይታ ሰራዊት ሰላም ለክ ንስኺ ካበ ነፍሲ ብርኽቲ ኢኺ ፍሬ ማኅፀንኩም ብሩኽ እዩ ወምልዕተ ጸጋ እግዚአብሔር ምሳኺ ወብስቲ ደስ ይበልኪ ኃጢአትና ንኻድገልና ነፍስ ወዲ ኢየሱስ ክርስቶስ ምንታና ምሕረት ለምንልና ኣሜን ኦ ኣምላኽና ኣምላኽ ሓጐስን ኣምላኽ ደስታን ኢኻ ነዞም ሓይሊ ምስጋናኻ ኣብ ዝሓደረሉ ቤት መቕደስካ ካባኻ ስርየትን ህይወትን ክልምኑ ጻምዮም ዝመፁ ሰብኡትን ኣንስትን ባረትካ ጸሎቶም ተቐበል ኣበሳኦም ሕደገሎም ናብ ግብሪ ኃጢአቶም ኣይትጠምት ንስሖኦም ተቐበል ጸሎቶም ከም ጥዑም መዓዛ ኣብ ቅድሜኻ ይብጻሕ ወጎይታናን ኣምላኽናን ትርኢ እምበር ኣይትርአን ኢኻ ኦ መሓሪ እምተና ተመለሰና ኸዓ ኣብዚ ዘሎ ዓለምን ኣብ ዝመጽን ክንሰግደልካን ስምካ ብሕብረት ከነኽብርን ከነመስግንን ክንውድስን ብሓደ ወድኻ ብኡ ዘለካ ምስጋና ጽንዓትን ምስኡ ንስ መንፈስ ቅዱስን ለምን ኩሉ ሰዕን ንዘላለም ዓለም ይእዜኒ ወዘልፈኒ ወለዓለመ ዓለም ተዘኪሮ አበሳዝያነ ኢሃደገነ ፍጹመን ማስን ኄር እግዚአብሔር አዘዞሙ ሙሴ ለሕዝብ ያክብሩ ሰንበተ በጽድቅ ይተዘክሮ አበሳዝያነ ኢሃደገነ ፍጹመን ማስን ኄር እግዚአብሔር
አዘዞሙ ሙሴ ለሕዝብ ያክብሩ ሰንበተ ሃሌሉያ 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 ይተዘክሮ አበሳዝያነ ተዘክሮ አበሳዝያነ ኢሃደገነ ፍጹመን ማስነ ኢሃደግነ ፍጹመን ኄር ማሰነ እግዚአብሔር ኄር እግዚአብሔር አዘዞሙ ሙሴ ለሕዝብ አዘዞሙ ሙሴ ለሕዝብ ያክብሩ ሰንበተ በጽድቅ ያክብሩ ሰንበተ በጽድቅ ተሳሃልከ እግዚኦ ምድረከ ሃሌሉያ አኮኑ ይብየ እግዚአብሔር ሰማይኒ መንበርየ ወምድርኒ መከደ እገርየ ዋልቦ አመፃ ባብየሁ አመ ይልህቆ እግዚአብሔር ለአቡነ አዳም ወይቤሎ አክብር ሰንበትየ እስመ ሰንበትሰ በእንተ ሰብእ ተፈጥረት ብርሃን ወሃቤ ሰላም ዘበልዑላን ያሃድር ወባርያ ምስየባይ ወሚጥማተከ እምኔነ ሃሌሉያ ከመ የድ ሰላም ሰጣዊት ወን ቃይ ብጭ ሰላም ምንተኑ በእንተ ሰላም ሰጣዊት እንተ ለማህበር ሆረታትያ ዘበስን ለወልድ አሚናዳብ አርየነ እግዚኦ ሳይለከ ሃሌሉያ ሰላም አብ ሰላም ወልድ ወሰላም መንፈስ ቅዱስ ይሃሉ ማእከልክሙ መሓረ አምላኽ መሓረና ይቕረብ ሃለ አምላኽ ቅርበለልና ማህሌትና ማህሌት መላእክት ከም ተቐበልካ ተቐበለልና አውደ ዓመትና ባርኸልና ቅድሰልና መዓት አቁረልና ምሕረት አውርደልና ዘዚ ሕማም ቀንጢትካ ድማ እግዚአብሔር አምላኽና ፈውስኻ ለአኸልና ንበል አቡነ ዘበሰማያት
በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። አታሐወይ ኣብዚ ልቦና ዝኾን ምእንቲ ገዛእ ርእሶምን ምእንታኻን ንጹህ መስዋዕቲ ኣብ ዘቕርብሉን ዘዕርጉሉን ግዜ ካብ ቤተ ክርስቲያን ከይወፃእኻ ምሕረት ምእንቲ ክትረክብ ስርየት ሓጢኣት ለምን። ነቲ ምእንታኻ ዝጽልን ዘቕርብን ካህን ኣይትሕደጎ ደኣ ከመይ ከምቲ ነቲ ዘይተጠመቐ ዘውፅዎ ሓቢርካ ከይትወፅእ ኣብ ውሽጢ ቤተ ክርስቲያን ኮንካ ደኣ ነቲ ካህን ጽን በሎ ነቲ ምእንታኻ ዝልምኖ ስርየትን እንቲ ኩሎም ሓጥኣን ኣምላኾም ከናሕስየሎም ዝልምኖን ስማዕ። ኣታ ሰብ ስርየት ሓጢኣት ክትቅበል እንተ ደኣ ትደሊ ኮንካ ስለምንታይ ካብ ቤተ ክርስቲያን ትወፅእ? ስለምንታይ ከኻልእ ምእንታኻ ደኒኑ ምሕረት ዝልምን? ንስኻ ብማሕተም ሰማያዊ መርዓዊ ክርስቶስ ሕቱም ክነስኻ ደኣ ስለምንታይ ከንቱ ኮንካ በቲ ግዜቲ ካብ ሃገር ናብ ሃገር ብልብኻ እትዘውር እምበኣር ቤተ ክርስቲያን ንደገ ከተውፃእካ እያ ባዕዲ ኣብ ማእኸላ ስለ ዘይርከብ ንስኻ ንዘለኣለም ናብኣ ምእንቲ ከይተኣቱ ኣብ ደጊኣ ክትዓፅወልካ እያ። መርዓዊኣ ኣብ ዝመፀሉ ግዜ ሕፅይቱ ንመርዓዊኣ ማዕፆኣ ትኸፍተሉ ትምግበውን ባዕዲ ግና ኣይተዋህበን እሞ ካብኡ ኣይጥዕምን እዩ። ኣብ ግዜ ከብካቡ ስጉኡ ክብላዕ ፍጹም መግቢ ገይሩ ዝስውእ መርዓዊ ዝረኣየ መን ኣሎ? ወዲ እግዚኣብሔር ኣብዚ ዓለም ሓድሽ ግብሪ ገበረ ዓለም ካብ ዝፍጠር ከዓ ብዘይክኡ ከምኡ ዝገበረ የልቦን። ኣብ ግዜ መርዑኡ ካብኡ ክበልዑን ብኡ ዝኣምን ከዓ ክሳዕ ዘለኣለም ህያው ኮይኑ ክነብርን ኣብ ቅድሚ ሃዋርያት ቅዱስ ስጉኡን ክቡር ደሙን ሰርዐ። ኣብ ግዜ መርዑኡ መብልዕን መስተን ዝኾነ ድማ ባዕሉ ኢየሱስ ክርስቶስ እዩ። ቅዱስ ስጉኡን ክቡር ደሙን ክሳዕ ዘለኣለም ስርየት ሓጢኣት ብኡ ህያዋን ክንከውን ዝሃበና ኣምላኽና ብሩኽ እዩ። ንዑ ክሳዕ ዘለኣለም ዓለም ምስጋና ይኹን ኣሜን። ናይ ንስሓ ጸሎት። ኦ ጎይታ ኩሉ ዓለም ዝሓዝካ እግዚኣብሔር ኣብ ቁስሊ ነብስናን ስጋናን መንፈስናን እትፍውስ ንስኻ ኢኻ ብኣፍ ሓደ ወድኻ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ነቦና ጴጥሮስ ንስኻ ከውሒ ኢኻ ኣብ ርእስኻ ከውሒ እዚኣን ቤተ ክርስቲያነይ ካህንፃየ ናይ ሲኦል ኣፍ ደጌታት ኣጋንንቲ ከጥፍዋን ከናውፅዋን ኣይክእሉን እዮም። መፍትሕ መንግስተ ሰማያት ንዓኻ ክበካ እያ። ኣብ ምድሪ ዝኣሰርካዮ ብሰማይ ዝተኣስረ ኸውን እያ። ምድሪ ዝፈታሕካዮ ድማ ብሰማይ ተፈትሐ ኸውን ዝበልካዮ ንስኻ ኢኻ። ሰብኡትን ኣንስትን ባረትካ ከሎም በብስሞም ብቃል መንፈስ ቅዱስ ተፈትሑ ናፃ ዝወፁ ንኾኑ ሓጥእን በደለኛም ዝኾንኩ ብኣይ ብቃል ባሪኻውን ብፍልጠትን ብዘይፍልጠትን እንተበደሉ ወጎይታ ነዞም ኣገልገልትኻ ኣቦታተይን ኣዴታተይን ኣሕዋተይን ኣሓተይን ኣፅኒዕካ ሓልዎምን ተማሕፀኖምን ከምኡ ከዓ ሓጢኣተኛን በደለኛም ብዝኾንኩ ብኣይ ብቃል ባሪኻ ዝተፈትሑ ንፍትሑና ዓይን ትሑት ባሪኻ ፍትሓኒ ብኣብ ስሉስ ቅዱስ ኣብ ወልዲ መንፈስ ቅዱስ ዝተፈትሑ ናፃ ዝወፁ ንኾኑ ሓጥእን በደለኛም ዝኾንኩ ብኣይ ብቃል ባሪኻውን ዝተፈትሑ ይኹኑ። ኦ መሓሪ በዓል ብዙሕ ምሕረት መፍቀር ሰብ ዝኾንካ እግዚኣብሔር ኣምላኽና ናይ ዓለም ሓጢኣት እተርሕቕ ናይ ሰብኡትን ኣንስቱን ባሮትካ ንስሖም ተቐበል። ናይ ዘለኣለም ህይወት ብርሃን ካብኡን ኣብርሃሎም። ኦ ጎይታ ኩሉ ሓጢኣቶም ይሕደገሎም። ንስኻ ለዋህ መፍቀር ሰብ ኢኻ እሞ እግዚኣብሔር ኣምላኽና በዓል ብዙሕ ምሕረት መዓዝካ ዝረሓቐ ምሕረትካ ዝበዝሐ ጻድቕን ዓይን ባሪኻ ሓጢኣተይ ይስርየለይ። ንኩሎም ሰብኡትን ኣንስቱን ባሮትካ እውን ካብ በደልን ካብ መርገምን ኣድሕኖም። ኦ ጎይታ ብእንዛረቦን ብእንሰርሖም ብእናሓስቦን ኩሉ ንዓኻ ተበደልናካ ሕደገልና ሰረየልና ናሕስየልና ይቐርበለልና እግዚኣብሔር ኣምላኽና ንስኻ ለዋህ መፍቀር ሰብ ኢኻ እሞ ወጎይታ ዝተፈታሕና ናፃ ዝወፃና ግበረና ንኩሉ ዝኾን ፍትሓዮም ሓጢኣተኛን ዝኾንኩ ንዓይና ኣገልጋሊ ኢኻ ፍትሓኒ። ኦ ጎይታ ንርእሰ ሊቃነ ጳጳሳትና ብፁዕ ኣባ አንጦንዮስ ዘክሮ ንብፁዕ ጳጳስና ኣባ መቃርዮስ ዘክሮ ኣምላኽና ንመራሕቲ ሃገርን መሓደርትን ፍርሓት ስምካን ምስትውዓልካን ጥበብካን ምልኣ እዮም። ኦ ጎይታ ንሊቃነ ጳጳሳትን ንኤጲስቆጶሳትን ንቀሳውስትን ንዲያቆኖስን ኣነጎስቲ መዘመራንን ደናግልን መነኮሳትን ረዳእን ጠዋርን ነዘይብለን ዘኽታማትን ሰብኡትን ኣንስትን ኣረገውትን ህፃናትን ኣብዛ ቅድስቲ ቤተ ክርስቲያን ቆይሞም ንዘለውን ህዝኻን ኩሎም ዘክር ብእምነት ክርስቶስ ኣጽናዕዮም። ነብሳት ኣግብርትከ ዋይማቲከ ኢዮብ ርግበ ሰሎሞን ኣፎምያ ንግስተ ኢሌኒ ወለተ ነቢያት ወለተ ጊዮርጊስ ሃብተ ሚካኤል ነብሲ ኩሎም ሰማዕታት ነብሶም ምስ ኣብርሃምን ይስሐቅን ያዕቆብን ኣንብር። ንኣና ካብ ኩሉ በደልን መርገምን ካብ ክሕደትን ካብ ሓሲኻ መምሓል ምውጋዝን ኣድሕነና። ብክሕደትን ርክሰትን ምስካሓትን ለወጥ ሃይማኖትን ምስ ኣረማውያንን ካብ ምፅምባር ኣድሕነና። ኦ ጎይታ ጥበብን ሓይልን ልብን ምስተውዓልን ኣእምሮን ሃበና። ኩሉ ሳዕ ካብ ዝፈታተነና ኩሉ ግብሪ ሰይጣን ካብ ሕጂ ክሳብ ንዘለኣለም ፈፂምና ከም እንርሓቅ ግበረና። ኦ ጎይታ ፍቃድካን ድሌትካን ኩሉ ሳዕ ክንፍፅም ሃበና። ስምና ምስ ኩሎም ቅዱሳንን ሰማዕታትን መንግስተ ሰማያት ኣብ መፅሓፈ ህይወት ፃሕፈልና ብጎይታና ኢየሱስ ክርስቶስ ምስኡን መንፈስ ቅዱስን ምስጋናን ስልጣን ዘለካ ሎምን ኩሉ ሳዕ ንዘለኣለም ዓለም ኣሜን።
መሓረን ድማ መስጉን እዩ እግዚአብሔር አምላክና ለጓማ ቃልሰብ ልማኖና ተቀበል ኣብ ኣዳራሽ ቅድስና ክንኣቱን ብቅንዕቲ ሃይማኖት ኮይና እተን ኣገልግሎት ካብ ዝተሰርዐት ምስጢር ቃላት ከነነብብን ብቕዓት ገበረትና ግብሪ ሓጢኣትናን ርኩስ ሕልናን ከባና ኣታሪሕ ብርሃን ጎይትነት ካብርሃልና እሳታውያን ክቐርብዎ ዘይኽእሉ ዝበሃል ሓዊ ሃብቲ መንፈስ ቅዱስ ከመይ እኩይ ሕልና ዘነድድን ዘጠፍእን ንሱ እዩ ንዒንተ ልባትና ፍልጠት ሃብ ከናፍርና እውን ካብ እኩይ ነገር ሓልዎ ሰላም ሃበና ፅድቂ መሃረና ነብስናን ፈውሲ ሕማምና ናይ ፍጥረትና ሓኪምን ንስኻ ኢኻ ንቅዱስ ዝኾነ ምስጢር ብቕዓት ንበለና ኣብ ሰማያት ዘሎ ሰናይ መኣዛ ዘሎ መስዋእቲ ዘይነውርን ብዙሓት ምእንቲ ክነቕርበልካ ኩልና ካባና ክርሕቕ ብብዘሳሕልኻን ምሕረትካን ነዝልዕሊ ኩሉ ምስጢራት ዝኾነ ሰማያዊ ምስጢር ምእንቲ ክንፍፅም ከዓ እታ ነብስን ስጋን እትወቅፍ ቦታ ኣርሕቐልና ንኻ ምስ ለዋ ሰማያዊ ኣቦኻ ምስ ማሕወይ መንፈስ ቅዱስን ምስጋናን ዕብየትን ክብርን ንዕርገርካ ኣለና ዘለዓለም ዓለም ኣሜን በልዑል እግዚኣብሔር ኣምላኽና ንመድሓና ነዚ ዓብዪ ምስጢር እዚ ዝመሃርካና ንሕና ትሑታት ተቐረብካ ብቅዱስ መሰዊእኻ ኣገልገልቲ ክንከውን ዘይውቕዓት ክነስና ዝፀዋዕኻና ነሳ ኢኻ ኣብ መምህርና ነዚ ኣገልግሎት እዝን ስርዓት ቅዳሴን ነፍርዲ ከይወና ኣብ ጥቕሚ ዓብዪ ጎይትነትካ ነቕርበልካ መባእ ምስጋና ውዳሴን ዕብየትን ተድላን ብዘለዎ ኣብ መቕደስካ ክንፍፅም ብሓይሊ መንፈስ ቅዱስ ብቕዓት ግበረና ወሃብ መድሃኒት ፀጋ እትል እግዚኣብሔር ነፍሲ ወከፍ ኣብ ኩሉን ብኩሉን እትገብር ወጎይታ ኣምሃና ኣብ ቅድሚኻ ቅብልቲ ከምትኸውን ግበረልና ወጎይታናን ኣምላኽና ንለመናካ ንማልደካን ኣለና ንህዝብኻ ብምኽንያት ሓጢኣቶምን ብፍላይ ድማ ባይ ብሓጢ ባርያኻ ብምኽንያት ኣበሳ ይትሕደጎም ዘቅድስናኻ ከም ሃብቲ መንፈስ ቅዱስ ጎይታና ኢየሱስ ክርስቶስ ክብርን ምስጋናን ጽንዓትን ዝግብኦም ንሳኻ ማዕረም ዝኾነ ማሕበይ መንፈስ ቅዱስን ለሙን ኩሉ ሰዓት ንዘለዓለም ዓለም ኣሜን ሃሌሉያ ኣነስ ብበዝሒ ምሕረትካ ቤትካ ክኣቱ ካብ ምብራህካ በደል መቕደስካ ድዮ ጎይታ ምህላፍ ስለዝሰማዕኻኒ ብምሉእ ልበይ ክግዛእልካ ንመላእኽትኻ ዘመረልካ እየ ኣብ ኣዳራሽ መቕደስካ ድማ ክሰግድ እየ ካህናትካ ጽድቂ ይለብሱ ጻድቃንካ ብሓጎስ ደስ ዝመጻእቲ ነጥግኒ ሞነፅ ተሓፅበኒ ካብ በረድካ ወሳያን ፀሃኒ ካብ ሓጢኣተይ ድማ ሓፀበንን ኣንፅሃንን ካብ ዝተሰረኒ ኣንፅሃኒ ንባርያኻ ብዓድ ኣምልኾ ኣድሕነኒ ሰማያዊ ሕብስቲ ሃብካዮም ደቂ ሰብ ሕብስቲ መላእኽቲ ኣዳወይ ብንጹሕ ሓፅብ ኣለኹ ጎይታ መሰዊእኻ ከዓ ድማ ተዓውድ ኣለኹ ኣብ ድንኳንካ ዘርኩ መስዋእቲ ሰው ልል በልኩሉ ኣብ ቅድሚ ተመካራት እውን ማዕዲ ሰራዕ ከለይ ንርእሰይ ድማ ኣብ ዘይተቐረእኸ ፅዋእኻ ፀልዒርዎ ተቐበልቲ ምግግዚኣብሔርካ ፅውዕ ቤት እግዚኣብሔር ነዊሕ ዘመን ምእንቲ ክነብር ብኩሉ ዘመን ሂወተይ ምሕረትካ ይስዓበኒ ኦጎይታ ኣድሕን ኦጎይታ ቃንዕ ንኣብኒ ወልድን መንፈስ ቅዱስን ዘለዓለም ዓለምን ኣሜን ክብሪ ኩሉ
بسم አብን ወልድን መንፈስ ቅዱስን ሓደ አምላኽ መንፈስ ቅዱስ በአኻብ ሰማያት በማያት ወሪዱ ነዚ መስዋዕት ዘጽልለላን ዝቅደሰላን ዛዕለ እዚያ ክንደይ ተፈርያ ዛ ሰዓት እዚያ ክንደይ ተስደምም እያ ሰላም እግዚአብሔር ምሳይን ምስ ኩልኹምን ምን ትኽሉ ብጥሞና በፍርሃትን ቁሙን ጸልዩ ኩሉ ዘገብራ አደቆቶ ዘያከብር ሰንበተ ይበራሲ ዘገብራ ይበልጠኖ ኩሉ ዘገብራ አሜን ካብ እግዚአብሔር አብ ስርየት ኃጢአት ንምርካብ እዚ ቅዳሴ እዚ ምስጋና እዚ ዝዕብየ ዝቕበል ይኹን ሓይልን በረኸትን ብርሃንን ቅዳሴ ነዛ ቤተ ክርስቲያን እዚኣ ይኹን እግዚአብሔር አምላክና በረኻ ቅርባን አብየል ዘተቀበልካ ንናሃዊሽቲ መርከብ ንአብርሃም አብረሰ እምባን የኤልያስ እምባ ቀድመ ዳዊት ኣብ ዓውደ ኦሪና ቤተ መቅደስ 2 ሳንቲም ካብ መበለት ዝተቀበልካ أمون تقبل كان حتى باري خام بهم قربانون تقبل بج حتيات يخون بز عالم بزمت إنسان واقف لهم لو من كل ساعة نزل عالم آمين يا بير قاسيو بالليل تميلو بمن قد تصدقي
ባርባድ ነሞት خامساي خمو خفاي فرهن ካብ ቅድሚ ገጽ ጸላእተይ ይሰርዓለይ ርእሰይ ብዘይትትል ይመል ግርብባ ምሕረትን ብኩሉ ዕድመ ፍርየ ጋናንኣ ጋናን አሜን። ወክርስቶስ አምላኽና ናይ ብሓቂ ጎይታና ኣብ ቃና ናይ ገሊላ ምፀውዕኻና መርዓ ዝኸድካ መዝባረኽካ ለምነተ ማይ እውን ናብ ወይኒ ዝለወጥካዮም ነዚ ኣብ ቅድሜኻ ዝቐረበ ወይኒ ከምኡ ግበሮ ሕጂ እውን ባርኮ አንፅሓዮም ኩሉ ዛዕን ህይወት ነብስናን ስጋናን መንፈስናን ይኹን ኣብ ወልዲ መንፈስ ቅዱስ ምሳናኹን እሞ ወይኒ ደስታን ሓጎስን ምላእ ንሰናይ ነገርን ህይወትን ንመድሓኒትን ንስርየት ሓጢኣትን ንልቦናን ንፈውትን ንምኽሪ መንፈስ ቅዱስን ይኹን ሎምን ኩሉ ዛዕን ዘለዓለም ዓለም ብሓቂ ሰብ ዝኾንካ ኣምላኽ ኣብ ክብር ደምካ ንሰትዩ ንጹህን ጥዕምን በረኸትን ይኹን ኩሉ ዝሓዘ እግዚአብሔር ኣምላኽና ብሩኽ እዩ አሜን። ወልድ ዋሕድ ጎይታና መድሓኒናን ኢየሱስ ክርስቶስ ብሩኽ እዩ አሜን። ንኩልና መፀናንዕን መንጽህን ዝኾነ መንፈስ ቅዱስ ጰራቅሊጦስ ብሩኽ እዩ አሜን። ኩሉ ዝሓዘ እግዚአብሔር ኣምላኽና ብሩኽ እዩ ወልድ ዋሕድ ጎይታና መድሓኒናን ኢየሱስ ክርስቶስ እውን ብሩኽ እዩ ንኩልና መፀናንዕን መንጽህን ዝኾነ መንፈስ ቅዱስ ጰራቅሊጦስ እውን ብሩኽ እዩ ዘለዓለም ማዕረን ዝኾኑ ንስሉስ ቅዱስ ኣብን ወልድን መንፈስ ቅዱስን ክብሪ ምስጋና ንግባሎምን ኩሉ ሰዓት ንዘለዓለም ዓለም ኣሜን። ኣቦታተይን ኣሕዋተይን ምንታይን ምንቲ ዝመስዋዕቲ ዝንጸልዩ እግዚአብሔር ዝለመንካዮ ኩሉ ይስምዕ ክርስቶስ ካህናት ጸደቅን አሮንን ካሪያስን መስዋዕት ከም ተቀበለ መስዋዕት ቁርባንካን ይቀበለልካ አቡነ ዘበሰማያት በሰማያት ዝነብር አቦና ስምካ ይቀደስ ፈቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ዕለት እንጀራና ሎም ሃበና ንሕና ዝበደልና በደሎም ከም ዝሓደግናለ በደልና ሳሓደገልና ካብ ኳድሕነና እምበረ ፈተና ይደጥን መንግስትን ሓይልን ክብርን ዘለዓለም ወአዴና ቅድስት ድንግል ማርያም በናይ ቅዱስ ገብርኤል መልአክ ሰላምታ ሰላም ለክ እናኺ ድንግል ስጋሁን ድንግል ኢኺ ኣደ እግዚአብሔር ጎይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርኽቲ ኢኺ ብረማፀንኩም ብሩኺ ምልዕተ ጸጋ እግዚአብሔር ምሳኺ ብዝዚ ደስ ይበላ ሕታትና ንሓትገናና ፍቅር ኢየሱስ ክርስቶስ ምንታና ምሕረት ዘምንልና አሜን። አባይ ቀሲስ ጸሎትካ ቅዱስ ዘክረኒ እግዚአብሔር አልዋ ጎይታ ፈተነን ንስመር ጎይታ ፈተነን ንስመር ጎይታ ፈተነን ንስመር ሰባብ ዘለናዮ ብፍርሃት እግዚአብሔር ደው ንበል
لك معذا ومنفس قدوس لكلكم بسك ሰናይ ነገር ንዝገበረልና ይቅረባል እግዚአብሔር አቡን ጎይታናን አምላኽናን መድሓኒናን ኢየሱስ ክርስቶስ ተመስግነለና ሰዊርና ረዲእናን ሓሊውናን ኣቕሪብናን ተቐቢልናን ተማዕቂብናን ኣፅኒዕናን ክሳብታ ሰዓት እዚያውን ኣብጥሕና ይሕጅሁ በዛ ቅድስ ዕለት እዚያን ብኩሉ ዘመን ህይወትናን ብፍጹም ሰላም ክሕልወና ኩሉ ንዝሕዝ እግዚአብሔር ኣምላኽናን ንለምኖ ንሳሎንከ كما يكبن بذاتي ቅዱስ ኩሎም ዋለ ህይወትን ወበኩሉ ሰላም አዜ ኩሉ እግዚአብሔር አምላክነ
ጎይታና እግዚአብሔር ኩሉ ትሕዝ አቡን ጎይታና አምላኽና መድሓኒና ኢየሱስ ክርስቶስ ልዕሊ ኩሉ ግብርን ምእንቲ ኩሉ ግብርን ኣብ ውሽጢ ኩሉ ግብርን ነመስግነካ ኣለና ስለ ዝሰወርካናን ዘረዳእኻናን ዝሓለኻና ናባኻ ስለ ዘቕረብካና ስለዘቐበልካናን ስለ ዘዕቆብካናን ዘጽናዕኻናን ክሳብ ሳዓት እዚኦም ስለ ዘብጣሕካና ነመስግነካ ኣለና እሱ እግዚአብሔር ወይስሃላይለና የጠኽብለና ኩሉ ጊዜ ብሰናይ ግብሪ ታና ጸሎትን ልማኖን ካብ ቅዱስ በል ደዩን ለምኑ መፍቀር ሰብ ንልምነካ ኣለና ካብ ምሕረትካ ንደሊ ኣለና ነዛ ቅድስቲ ዕለት እዚኣን ኩሉ ዘመን ህይወትና ናኻ ብምብራብ ብፍጹም ሰላም ክንፍጽም ሃበና ኩሉ ቅንዓትን ኩሉ መከራን ሕቡእን ግድን ዝኾነ ኩሉ ግብሪ ሰይጣንን ምኽሪ ሰባትን ምልዓል ጠላን ኦ ጎይታ ካባይ ኣርሐ ካብ ኩሉ ህዝብኻ እውን ኣርሐ ኣብ ዙርያ ዝቅዱስ ታቦት እውን ኣርሐ ክዝትን ዝሓይሽን ኩሉ ነገር ኣዘልና ተመንን ዕንቅርቢትን ኩሉ ሒልታኽና ክንረግፅ ስልጣን ዝሃብከና ንስኻ እሞ ካብ ኩሉ ክፉእ ኣድሕነና ባልሃና እምበር ኣብ ፈተና ኣይተእትወና ሓደ ወድኻ ጎይታናን ኣምላኽና መድሓኒና ኢየሱስ ክርስቶስ እንተ ፍቅረ ሳቢሉ ብዝገበሮ ምሕረትን ይቕረታን ምሳኻ ከም ዝኾነ ማሕወይ መንፈስ ቅዱስ ክብርን ጽንዓትን ዘለካ ለምን ኩሉ ሰዓን ዘለዓለመ ዓለም ኣሜን አደለይ አይቀበለሎም ንኹሉ ግብረ ወረኸ ስልጣን ዘለዎ እግዚአብሔር አምላኽና እዩ
ክልቲኦም እውን ኣንጽሃዮም ነዚ ሕብስቲ ዝንጹ ስጋኻ ክንለውጦ ኣብዚ ጽዋዕ ዝተቐድሐ ወይኑ ክቡር ደምካ ይኹን ንኹላትና ንመድሓን ነብስናን ስጋናን መንፈስናን ሕርጉን ፈውስን ይኹን ኦ ክርስቶስ ኣምላኽና ንጉስ ኩልና ንስኻ ኢኻ እሞ ልዑል ምስጋናን ክብርን ስግደትን ንኣኻ ነቕርብ ኣለና ርህሩም ዝኾነ ሰማያዊ ኣቦኻ ምሳኻ ማዕረ ማሕወይም ዝኾነ መንፈስ ቅዱስን ሎምን ኩሉ ሰዓትን ዘለዓለም ዓለም ኣሜን በምሳሌት 3 መዓልትን 3 ለይትን ዝነበርካሉ መቃብር ኣብ ዝብርቕ ጻሕሊ ዛንቢርና ኣለና እሞ ንእዳወይ እውን ስጋኻ ከም ዝገነዙ ከም እዳዊ ዮሴፍን ኒቆዲሞስን ግበረን ቅሳነትን ዕረፍትን ክብርን ካብ ኣብን ወልድን መንፈስ ቅዱስን ረኺቦም ሎምን ኩሉ ሰዓን ንዘለዓለም ዓለም ኣሜን። እዛ ቦታትና ሃዋርያት ሰብ ኣብ ልዕሊ ብፃዩ ወይ ኣብ ልዕሊ ዝኾነ ይኹን ኣብ ልቡ ቂምን በቐልን ቅንኣትን ጽልእን ኣይሕድር ስግዱ ለእግዚአብሔር በፍርሃት ናይ ኑዛዝየ ጸሎት ኦ ጎይታ ኢየሱስ ክርስቶስ ናይ እግዚኣብሔር ኣብ ቃል መሕወይትን መድሓኒትን ብዝኾነት መከራ መስቀልካ ካባና ናይ ሓጢኣት ማእሰር ዝበተካ ቅዱሳን ዝኾኑ ደቀ መዛሙርትኻ ንጹሃን ዝኾኑ ኣገልገልትኻ ንሃዋርያት ኮፍ ኢልካ መንፈስ ቅዱስ ዝሕደርካሎም መንፈስ ተቐበሉ ዝሓደግኩምሎም ሓጢኣቶም ክሕደገሎም እዩ ዝሓደግኩምሎም ግና ሓጢኣቶም ኣይክሕደገሎምን እዩ ዝበልካዮም ሕጂ እውን ኣብዛ ቅዱስ ቤተ ክርስቲያንካ ኩሉ ግዜ ናይ ክህነት ስራሕ ንሰርሑ ካህን ኣገልገልትካ ኣብዛ ዓለም እዚ ሓጢኣት ከሰስርን ኩሉ ማእሰርቲ ዓመፃን ክፈትውን ክኣስሩን ኦ ጎይታ ንስኻ ስልጣን ክህነት ሂብካ ኢኻ ሕጂ ኸ መፍቀር ሰብካ ምሕረትካ ንልምን እንደልና ኣለና ምንቲ ዘንባረትካ ሰብኡትና ንስና ኣቦታተይና ኣዴታተይና ኣሕዋተይና ሓተይን ምእንታይ ምእንቲ ድኹም ዝኾንካ ኣገልጋሊ ኢኻ እውን ኣብ ቅድመ ስኡ ኻርስ ሰማንኖም ዘለዉ ኩሎም ምእመናንን መኣምንን ንልምነካ ኣሎና መገዲ ምሕረትካ ፅረገልና ኩሉ መእሰሪ ሓጢኣትና ቆርፀልና ጎይታ ፈሊጥና ብድፍረት ከይፈለጥና ብስሕተት ብተንኰል ኮነ ብክፋት ልቢ ብጉር ኮነ ብምዝራብ ወይ ከዓ ፍጠት ንብሳ እንተበደልናካ ናይ ሰብ ድኻም ትፈልጥ ኢኻ ምቕለዋ ምውቀር ሰብ ጎይታ ኩሉ ፍጥረት ንሓጢኣትና ስርየት ሃበና ባርኸና ቀድሰና ናፃ ግበረና ንኩሉ ዝኻም ፍትሓዮም ኦ ጎይታ ነብሳታ ኣግብርቲ ኳይማቲከ እዮብ ሃብተ ሚካኤል ርግበ ሰሎሞን ኣፎምያ ንግስተ እለኒ ወለተ ነቢያት ወለተ ጊዮርጊስ ነብሲ ኩሎም ሰማዕታት ኤርትራ ናይ ነብሲ ዕረፍቲ ሃበልና ንዓና ድማ ፍርሃት ስምካ ምልኣና ቅዱስ ባድካ ምፍፃም ኣጽንዓና ኦ ለዋህ ጎይተናን ኣምላኽናን መድሓናን ኢየሱስ ክርስቶስ ንስኻ ኢኻ እሞ ምስጋናን ክብርን ንዓኻ ነቕርብ ኣለና ሰማያዊ ዝኾነ የራቦኻን ንሳኻ ማዕረ መሕወም ዝኾነ መንፈስ ቅዱስን ሎምን ኩሉ ሰዓን ንዘለዓለም ዓለም ኣሚን አሜን። እግዚአብሔር ብምሕረቱ ሓደ ክገብረና ምእንቲ ሓድነት ዝህብ ስጋ ሰላም ንልና ናቱ እምነት ብንጹህ ክንሕሉ ክህበና ምን ሃይማኖትና ንልምን ኣሎና ብሕብረት መንፈስ ይሕልወና ሕበርና እግዚአብሔር ኣብ ኩሉ መከራና ፍጹም ትዕግስትን ጽንዓትን ክህበና ምንቲ ትዕግስቲ ነብሳትና ንልምን ኣሎና እግዚአብሔር ምሶም ክቆፅረና ምንቲ ቅዱሳን ነቢያት ንልምን ኣሎና ንሳቶም ከም ዘስመሩ ንሕና ኸነስምሮ እግዚአብሔር ምንቲ ክህበና ዕድሎም ክኸፍለና ምንቲ ላኢካን ሃዋርያት ንልምን ኣሎና እቲ ናቶም ሰማዕትነት ክንፍጽም እግዚአብሔር ክህበና ምንቲ ቅዱሳን ሰማዕታት ንልምን ኣሎና ብንጹህ ልቦና ናይ ሃይማኖት ቃል ብዘይግተካ ቤተክርስቲያን ኣገልገልታ ንሳቶም እዮም እሞ እግዚአብሔር ነዊሕ ዘመን ንዓቶም ክህበና ምንቲ ብፁዕ ጳጳስና ኣባ መቃርዮስ ንልምን ኣሎና ናይ ክህነት ስልጣን ካብኣቶም ከይርሓቐ ትግሃቱን ፍርሃቱን ክሳብ መፈጸምታ ኸቦም ጻምኦም ክቕበል ምንቲ ቀሳውስቲ ንልምን ኣሎና እግዚአብሔር ፍጹም ቅልጥፍና ክህቦምን ብንጽህና ክቐርቡ ጻምኦምን ፍቕሮምን ክዝክር ዲያቆናት ንልምን ኣሎና እግዚአብሔር ድሌት እምነቶም ክፈጽሙ ትጋት ክቦም ምን ተራዳእቲ ዲያቆናት ሃነውቲ መጻሕፍትን መዘምራንን ንልምን ኣሎና ልማኖአን ክሰምዕ ዝዓበ ጸጋ መንፈስ ቅዱስ ኣብ ልበን ክሕድር ጻምአን ክቕበል ምንቲ መበለታት ንርዳእ ዘይብለን ንልምን ኣሎና ኣኽሊል ድንግልና ክህቦም ንእግዚአብሔር ውሉድን ኣዋልድን ክኾኑ ጻምኦም ክቕበል ምንቲ ደናግል ንልምን ኣሎና ሓስቢ ትዕግስቶም ክህቦም ምንቲ ዕጉታት ሰባት ንልምን
ልመናሎና ብንጽህና ኮይኖም ክሕልው እግዚአብሔር ፍጹም ሃይማኖት ክቦም እንቲ ህዝባውያንን ምእመናንን ንልምናሎና እግዚአብሔር ሰናይ ዕድልን ሓጢአት ንምስስራይ ናይ ካልኣይ ልደት ጥምቀት ክቦም ብማሕተም ቅድስቲ ስላሴ ሓትሞ እንቲ ሓደስቲ ኣመንቲ ንልምናሎና አሜን። ጎይታ ይቅረበለልና። እግዚአብሔር ኣብ መዋእሉ ብዙሕ ሰላም ክቦም እንቲ መፍቀሪ ኣምላኽ መራሒ ሃገርና ንልምናሎና አሜን። ጎይታ ይቅረበለልና። ጥበቡን ክቦም እንቲ መኳንንትን ሰበስልጣንን ንልምናሎና አሜን። ጎይታ እግዚአብሔር ነፍሲ ወከፍ ዝጥዕሞ ዝሕሾን ድሌቱ ኣቐዲሙ ኩሉን ክሓልየሉን ምእንቲ ኩሉ ዓለም ንልምናሎና አሜን። ጎይታ ይቅረበለልና። ብመገዲ የማን ክመርሖም ናብ ማሕደርዮም ካብ ሰላም ክመልሶም ምእንቲ ባሕርን ብየብስን ብኣየርን ዝነብሩ ሰባት ንልምናሎና አሜን። ጎይታ ምእንቲ ነናይ ይቅረበለልና። ዕለት ሲሳዮም ክህቦም ምእንቲ ጥሙያትን ጽማትን ንልምናሎና አሜን። ጎይታ እግዚአብሔር ፈጺሙ ከረጋግኦም ምእንቲ ሕዙናትን ጉህያትን ንልምናሎና እግዚአብሔር ካብ ማእሰርቶም ክፈትሖም ምእንቲ እሱራት ንልምናሎና እግዚአብሔር ነናብ ሃገሮም ክመልሶም ምእንቲ ምሩኻት ንልምናሎና እግዚአብሔር ትዕግስትን ቅኑዕ ትምህርትን ክቦም ፍጹም ዋጋ ጻሞም ክኸፍሎም ምእንቲ ዝተሰዱ ሰባት ንልምናሎና እግዚአብሔር ብቕልጡፍ ክውሶም ምሕረቱን ጸጉን ክልእኸሎም ምእንቲ ሕማትን ድውያትን ንልምናሎና እግዚአብሔር ናይ ዕረፍቲ ቦታ ምእንቲ ክህቦም ምእንቲ እቶም ኣብ ቅድስቲ ቤተ ክርስቲያን ዝሞቱ ሰባት ንልምናሎና በደሎም ኪሓሰበ ካብ ቁጣዓኡ ናብ ምሕረት ተመሊሱ ዕረፍቲ ክህቦም ምእንቲ ዝበደሉ ኣቦታትናን ኣሕዋትናን ሓትናን ንልምናሎና እግዚአብሔር ዝናም ኣብ ዘድልየ ስፍራ ንኣፍላክ ክሳብ ወሰን ዓቕሞም ክመልእን ንምድሪ ዝራእን ዝዕጸድን ፍረ ክህባን ምእንቲ ፍረ ምድርን ንኩሉ ናብ ጸሎት ልምን ብመንፈስ ሰላም ክኸድነና ንልምናሎና ጎይታ ይቅረበልና። እምበር መንፈስ ቅዱስ እንተንስእ ልብናም ጸጉኦ ክንዓቢ ብስሙ ክንምካህ ኣብ መሰረት ነቢያትን ሃዋርያትን ክንነት ጸሎትና ሰሚዑ ክቕበልን እግዚአብሔር ኣምላኽና ቀሪብና ንለምኖ እግዚኦ ወመንፈስ ቅዱስ ዘሰለስቱ
ትውቶ አይጠንት ዘወርቅ ተጾርኪ ፍህመ እሳት ብሩክ ዘነሳ መቅደስ ዘይዘርያ ጢአተ ወይ ደመስጀጋየ ወቶ ዳይረገ ላቡረ ክርስቶስ ቅዱስ መልአክ ናባቲ ኣብ ቅድሚያ ደው ኢሉ ኦ ምልዕተ ጸጋ ተሓጐስ ደስ ይበልክ በላ ባህ ይበልክ በላ እግዚአብሔር ንስኺ በንስቲ ብርክቲ ኢኺ ንስኹም ብሩኽ እዩ ናብ ክርስቶስ ወዲ ክለምንልና ሓጢአትና ከዓድገልና እግዚኦ ተሳለነ ሰላም ለኩልክሙ ስብሃት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ኩሎ ጊዜ ይእዜኒ ወዘልፈኒ ለዓለም ወለዓለም ዓለም ስብሃት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ኩሎ ጊዜ ይእዜኒ ወዘልፈኒ ለዓለም ወለዓለም ዓለም ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ኩሎ ጊዜ ይእዜኒ ወዘልፈኒ ለዓለም ወለዓለም ዓለም ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ኩሎ ጊዜ ይእዜኒ ወዘልፈኒ ለዓለም ወለዓለም ዓለም ተዘከረና ቦይ ቀሲም ጸሎት ቃል ዘከረኒ እግዚአብሔር መስዋዕትኻ የምዕዝ መዓዛ ዕጣን ክህነትካ ከዓ ብጽድቂ ሓሉ ናይቶም ኣብ በኽሪ ቤተ ክርስቲያን ክርስቶስ ዘለው መስዋዕት መልከ ጼዴቅን ዕጣን አሮንን ዘካርያስን ከም ተቐበለ ይቀበለልካ ይፍቲ ተዘከረና የቀሲስ እግዚአብሔር መስዋዕትኻ የምዕዝ መዓዛ ዕጣን ክህነትካ ድማ ብጽድቂ ሓሉ ናይቶም ኣብ በኽሪ ቤተ ክርስቲያን ክርስቶስ ዘለው መስዋዕት መልከ ጼዴቅን ዕጣን አሮንን ዘካርያስን ከም ተቐበለ ይቀበለልካ ይፍቲ ቅዱስ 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 እግዚአብሔር ጸባኦት ፍጹም ሙሉእ ሰማያት ወምድር ቅዱሳት ስብሐቲከ ስብሐት ወክብር ለስሉስ ቅዱስ ይደሉ ለአብ ወወልድ ወመንፈስ አብ ወወልድ ወመንፈስ ቅዱስ ኩሎ ጊዜ ይእዜኒ ወዘልፈኒ ለዓለም ወለዓለም ዓለም ስብሐት ወክብር ለስሉስ ቅዱስ ይደሉ ለአብ ወወልድ ወመንፈስ ቅዱስ አብ ወወልድ ወመንፈስ ቅዱስ ኩሎ ጊዜ ይእዜኒ ወዘልፈኒ ለዓለም ወለዓለም ዓለም ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ኩሎ ጊዜ ይእዜኒ ወዘልፈኒ ለዓለም ወለዓለም ዓለም ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ኩሎ ጊዜ ይእዜኒ ወዘልፈኒ ለዓለም ወለዓለም ዓለም ኩን ጎይታናን ኣምላኽናን መድሓኒናን ኢየሱስ ክርስቶስ የፍቅሮ ዘበለ ጳውሎስ ዝበሎ ሰብ ሓድሽ ምጽኣት
ሐዋርያ ጳውሎስ ሓደ ክሳብ ፍጻሜ በአር በእምነት ካብ ጸደቕና ብጎይታና ብኢየሱስ ክርስቶስ ምስ ኣምላኽ ሰላም ኣሎና ብኡ ኸዓ ናብዚ ሕጂ ዘለናዮ ጸጋ ብእምነት ኣቶና ብተስፋ ተኻፈልቲ ክብሪ ኣምላኽ ስለ ዝኾንና እውን ንምካሕ ኣሎና ግናኸ እቲ ጸበባ ትዕግስቲ ከም ዘምጽእ ስለ ዝፈለጥና ብጸበባ ድማ ንምካሕ እምበር በዚ ጥራይ ኣይኮነን ብትዕግስቲ ጽንዓት ብጽንዓት ከዓ ተስፋ ይርከብ በቲ ዝተውሃበና መንፈስ ቅዱስ መንፈስ ፍቕሪ ኣምላኽ ኣብ ልብና ስለ ዝመልአ ከዓ እታ ተስፋ ኣይተሕፍርን እያ ገና ድኹማት ኮለና በቲ ምዱብ ጊዜ ምእንቲ ኃጢአትና ሞተ ኣብ ክንዲ ሓደ ጻድቕ ዝመውት እኮ ዝርከብ ኣይመስልን እንድዒ ኣብ ክንዲ ትጽቡቕ ዝገብረሉ ክመውት ዝደፍርሲ ምናልባት ኣይምተሳእነን ይኸውን ግናኸ ንሕና ገና ሓጣን ከለና ክርስቶስ ኣብ ክንዳና ሞይቱ እዩ እሞ ኣምላኽ እታ ኣባና ዘላቶ ፍቕሪ በዚ የርኢ ኣሎ እምበኣር ሕጂ ብደሙ ዝጸደቕና ካብ ኮንና ካብቲ ቁጥዑ ኸዓ ብኡኡ ክንደይ ኣዚና ዘይንድሕን ጠላእቲ ኾለና ምስ ኣምላኽ ብሞት ወዱ ተዓረቐና ካብ ተዓረቐና ደኣ ብሂወቱ ክንደይ ኣዚና ዘይንድሕን እዚ ጥራይ ግን ኣይኮነን በቲ ብኡ ዕርቂ ዝገበረልና ብጎይታና ብኢየሱስ ክርስቶስ ጌርና ብኣምላኽ ንምካሕ ኣሎና ብሰሪ ሓደ ሰብኣይ ናብ ዓለም ሞት ኣተወ ብምኽንያት ኃጢአት ሞት መጸ ኩላቶም ስለ ዝበደሉ ድማ ሞት ናብ ኩሉ ሰብ ተመሓላለፈ ሕጊ ሙሴ ቅድሚ ምምጽኡ ኃጢአት ኣብ ዓለም ነበረ እንተኾነ ኣብቲ ሕጊ ዘይብሉ እቲ ኃጢአት ከም ኃጢአት ኣይቈጸርን ነበረ ሞት ግና ካብ ኣዳም ጀሚሩ ክሳብ ሙሴ ኣብቶም ኣብቲ ናይ ኣዳም ትእዛዝ ብምጥሓስ ኃጢአት ዘይገበሩ እውን ነጊሱ ነበረ ኣዳም ከዓ ምሳሌ እቲ ክመጽእ ዝነበሮ እዩ ግናኸ ጸጋ ኣምላኽ ኣበሳን ሓደ ኣይኮነን ብኣበሳ ሓደ ሰብ ብዙሓት ከም ዝሞቱ እቲ ጸጋ ኣምላኽ ግና እቲ ብኡ ዝተዋሃበ ብጸጋ ናይቲ ሓደ ሰብኣይ ማለት ጎይታና ኢየሱስ ክርስቶስ ዝተረኸበ ውህበትን ኣብ ብዙሓት እምብዛ ዓዚዙ ኣሎ እቲ ብጸጋ ዝተረኸበ ውህበት ከዓ ሳዕቤን ናይቲ ብሓደ ሰብ ዝመጸ ኃጢአት ኣይኮነን ብኃጢአት ሓደ ሰብኣይ ዝመጸ ፍርዲ ኩነኔ ሰዓበ ብኃጢአት ብዙሓት ዝመጸ ግና ጽድቂ ኣፍረየ ሞት ብሰሪ ኃጢአት ሓደ ሰብኣይ ማለት ብሰሪ ሓደ ሰብ ካብ ነገሰት እቶም ብዙሕ ጸጋ ኣምላኽ ውህበት ጽድቅን ዝረኸቡ ደኣ በቲ ሓደ ሰብኣይ ኢየሱስ ክርስቶስ ኣብ ህይወት ክንደይ ኣብ ሊጾም ዘይነግሱ እምበኣር ከምቲ ብሓንቲ ኃጢአት ናብ ኩሉ ሰብ ኩነኔ ዝመጸ ከምኡ ከዓ ብሰሪ ግብሪ ጽድቂ ንኩሉ ሰብ ህይወት እተውህብ ጽድቂ መጸት ከመይ ብዙሓት ብዘይ ምእዛዝ ሓደ ሰብ ሓጣኣን ከም ዝኾኑ ከምኡ ከዓ ብምእዛዝ እቲ ሓደ ብዙሓት ጻድቃን ክኾኑ እዮም ኃጢአት ምእንቲ ክበዝሕ ሕጊ ኣተወ ኣብቲ ኃጢአት ዝበዝሖ ግና ኣብኡ ጸጋ ኣዝዩ ዓዘዘ ስለዚ ከምቲ ኃጢአት ሞት ብምምጻእ ዝነገሰ ጸጋ እግዚአብሔር ከዓ ከምኡ ብኢየሱስ ክርስቶስ ጎይታና ብጽድቂ ንዘለዓለም ህይወት ክነግስ ቅዱስ ሐዋርያ ጳውሎስ ሰናየ መልእክት ፈዋስየ
ዘነሳይከ አክሊለ ሰአል ወጸልይ በእንቲአነ ያድኅን ነፍሳተን በብዛ ሳህሉ ወምህረቱ በእንተ ስሙ ተሳለነ ሰላም ለኩልክሙ ምስለ መንፈስከ አይ ጎይታና ኢየሱስ ዮሐንስ ጸሐፈ መልእክቲ እዚ እዩ ቀዳማይ መልእክቲ ሐዋርያ ዮሐንስ ምዕራፍ 3 ካብ ቁጥሪ 13 እስከ ፍጻሜ ኣሕዋተይ ዓለም እንተጸልኣትኩም ኣይትገረሙ أنا نحواتنا نفكرهم سلازخنا أموتنا بهوت كم تساقرنا نفلتنا تزيه فكر جنا بدو خلص موت إيو عاوز يسأل زبالة كله قتال نفس إيو قتال نفس زخنا كله دمانا إذا العالم هوت كم زي بلو تفلتيهم كريستوس هوت أبكن دانا سلازحلفه فقري بزينا نفلتا ناون أبكن أحواتنا هيوتنا خنحلف يقبعنا أيو كناخ زخنا يكون تريد إذا علم إزياء زلو أما حاو تشكره الله النار أيو انت زي دنقص اللو كما إلو دا أنا أملاخ أفكر إياك بلي خيل هاتم دك بقبرن بحقن نمبر قالن بلسانن أين فقر أب حق مخانخ بزخن فلتينا قلنا أنا أنت نغفنا دما أملاك أب كله زعبن كله زفلتن سلازخنا لبنا أبكد ميو كنا دوائنا هاتون فكراتي لبنا أنت زي نغفنا قنا أبكد ما أملاك تبعات اللونا تتزازاتون نحلون أبكد ميو بهزبلو إن نقبرن سلازخنا دما أتي إن لمنا زبلة كابو نقبل إنا إزازو كم تنسوز عززنا جرنا بسم ودو إيسوس كريستوس كن أمنن حدنا كنفقرن إيو التدزازات إجزابير زحلو إجزابير أبو ينبر السوين أب إجزابير ينبر إجزابير أبانا خمز نبر كا بتي ذهبنا منفس إنا نفلت ثم أحواتي علم تعب علم زلون كل حلفاء يومه هذا علم زن أبون زلون أي تفتوه قدوس أنت ቅዱሳን ኡርያን አርዳይከ ናዝዘነ ሳይልከ በእንተ ቅዱስ እግዚኦ ተሳለነ ሰላም ለኩልክሙ ምስለ መንፈስከ መሰረት ሕጊ ካብ ዝኾኑ ሐዋርያት ተረኽበና ግብረ ሐዋርያት ይበረኸቶምን ረድኤቶምን ምስ ኩልና ህዝበ ክርስቲያን ይኹን ምስለ ነፍሳት ኣግብርቲ ቋማቲከ ዮብ ሃብተ ሚካኤል ወሰሎሞን አፎምያ ንግስተ እለኒ ወለተ ነቢያት ወለተ ወርጅስ ምስለ ኩሎም ማእታተ ኤርትራ ለዓለመ ዓለም ሐዋርያት ምዕራፍ 13 ካብ ፍቕዲ 30 ኣብ 40 فارسي أتم أحواتنا بوء حدقت حاتيات ينقركم كم زلو
ካብቲ ብሕጊ ምስየ ክጸድቅሉ ዘይከኣለኩም ኩሉ ነገር ነብሲ ወከፍ ኣማኒ ብኡ ከም ዝጸድቕሲ ኣባኻትኩም ፍሉጥ ይኹን። ስለዚ እቲ ብነቢያት ኣቶም ንዓቕቲ ረኣዩ ሓደ እኳ እንተነገረኩም ፈቶ ዘይተኣምንዎ ግብሪ ብዘመንኩም ክገብር እየ እሞ ተገረሙን ጥፍኡን ዝብል ከይበጽሓኩም ተጠንቀቑ። ናይ እግዚኣብሔር ቃል መልአ ዓበየ ተለዓለ ድማ ኣብ ቅዱስ ቤተ ክርስቲያን በዚሑ ተወሰኸ። ጎይታና ኢየሱስ ክርስቶስ ከዓ ዝኣምኑ በዝሑ ቅዱስ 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 አንተ አምላክ አባዜ ኩሉ ቅዱስ ቅዱስ ድንግል ዝኾንክ ወላዲተ ኣምላክ ኣደ ክርስቶስ ደስ ይበልኪ። ሓጢኣትና ክሓድገልና ጸሎትና ናብ ላዕልና ፍቕር ወድኻ ዓርገልና። ሓቂ ናይ ጽድቂ ብርሃን ዝኾነ ክርስቶስ ኣምላኽና ዝወለድክልና ደስ ይበልኪ። ብወንድትህቲ ድንግል ነብሳትና ምሕረት ትገብረልና። ሓጢኣትና ክሓድገልና ናብ ጎይታና ለምንልና። ድንግል ማርያም ክርስትንትን ወላዲተ ኣምላክ ደስ ይበልኪ። ብሓቂ ምንቲ ደቂ ሰብ እትልምኒ ሓጢኣትና ክሓድገልና ናብ ክርስቶስ ወድኸ ለምንልና። ብሓቂ ግቲ ዝኾንኪ ወንድትህቲ ድንግል ደስ ይበልኪ። ናይ ባህሪና ትምክሕቲ ዝኾንክ ደስ ይበልኪ። ኣማኑኤል ኣምላኽና ዝወለድክልና ደስ ይበልኪ። ኣብ ቅድሚ ጎይታና ኢየሱስ ክርስቶስ ናይ ብሓቂ መታዓረቂ ዝኾንክ ምሕረት ገይሩ ሓጢኣትና ምንቲ ክሓድገልና ክትዝክርልና ንምነክለና። ክርስቶስ መድኃኒቴ ማርያም ዕጣን ውእቱ እስመ ዘውስተ ከርሳ ዘይትሜአዝም ኩሉ ዕጣን ዘወለደቶ መጻዋዳነ ፍረት ሙዝ ኢየሱስ ክርስቶስ ንስግሎቱ ወነይቀርቀብ ተዛዛዚዩ ለናታዊነ ምህረት ለሚካኤል ወብስራት ለገብርኤል ወሀብተ ሰማያት ለማርያም ድንግል ልቡና ለዳዊት ወጥበብ ለሰሎሞን ወቀርነ ቅብለ ሳሙኤል ብርሃነ ነገሥት መራሁት ላቡነ ጴጥሮስ ወድንግልና ለዮሐንስ ወመልእክት ላቡነ ጳውሎስ
እስመ ውእቱ ብርሃና ለቤተ ክርስቲያን እስትይእቲ ማርያም እስመ ውስተ ገዛ ተሰጎመኒሃ ለማርያም ድንግል ንጽሕት ሰምራ ዋስተርገዋ ለማይደረ ፍቁር ወሉ ሕገ ለሙሴ ወክህነት ለአሮን ተውሂቦ ዕጣነ ኦሪት ለዘካርያስ ካህን ደብተራ ስም ገብርዋ በከመ ነገረ እግዚእ ወአሮን ካህን በማእከላ ያርግ ዕጣነ ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ኣብ ሳልሳይ መዓልቲ ካብ ሙታን ተበሊተ ምስጋና ናብ ሰማይ ዝዓረገ የማነ ኣቡኡ ዝተቐመጠ ሕያዋንን ሙታንን ፈርድን ብሓድሽ መጺኡ ኦ ጎይታ ይቕር በለና። ምስጋና ንወድ ምስጋና ንመንፈስ ቅዱስ ሎምን ኩሉ ሰዓት ንዘለዓለመ ዓለም አሜን አሜን ይሁን ይሁንልና። ቅዱስ ስሉስ እግዚአብሔር ያሉ ምስለ ኩልከ ሰብሖ ለአምላክ ለና ለበከም ሰማያት
እግዚአብሔር አብ ወሃብ ብርሃን እዩ ንኹሉ ዝኸውን ሓይሊ ዘለዎ ንኹሉ ነብሲ እውን ዝሕሉ ካብ ጥንቲ ጀሚሩ ዝነበረ ብርሃን ንዓለም ዝፈጠረ እዩ ናብ ህይወት ዝመርህ ዘይሓልፍ ሓጎስ ዝህብካ መዐንቀፍ ፀልማ ዘውፃኻና ዘይርከብ ብርሃንካ ፀጋኻና ነቶም ባእኻ እናምን ኣብ ማእሰርቲ ፈቲሕኻ ብእምነት ከለልካና ኩሉ ሳዕ ካብ ባሮቱ ዘይርሕቕ ምሳቶም ዝነብር ነታ ብምፍርሃን ብምርዓድን ትልምኖ ነብሲ ዘይጥነን ቅድሚ ሓሳብ ኩሉ ዝፈልጥ ቅድሚ ሕልናኻ ዝምርምር ከይለመናዮ ዘድልየና ፈሊጡ ብፍቓዱ ሂበና ብዘይ ምጥርጣር ክንፅውዖ ከለና ዝሰምዓና ዘይምርመር ብርሃን ንጉሥ ሰራዊት ሰማያት እዩ ናይቶም ሓዲርዎም ዝነብር ሊቃነ መላእኽት ምስጋና ማሕሌት ሰማዕ እዩ ኦ ጎይታ ንልምነካ ኣለና ስምዓና ንዓኻ ነመስግንን ንዓኻ ንውድስን ንዓኻ ንባርኽን ኣለና ባእኻ ድማ ክንፀንዕ ብእምነት ዘይቋርፅ ቃል ሃበና ኦ ጎይታ ናባሮትካ ንዓኻ ነመስግን ኣለና مسجون كلهم سماعات جنة من قصة سماع عرفلنا كم تنهاريات مهار كم طلت أب سماعات نبر أبونا نبلنا سواك لنا سماعات نبر أبونا سنكاي كتير خاتمتا أركان سماعكم لما مريهم نجارنا نبلنا نبدلنا بدلنا سحرنا بدلنا نحدنا أوقات حنا نبر أفتنا إيدتنا من قصة عيلين كبر زلالنا بكاي مامي وادينا من سنكل مريم بنا قدس جبريل
መላ ሰላምታ ሰላም ለክለኹ ብዕልናኺ ድንግል ስጋውን ድንግል ኢኺ ኣደ እግዚኣብሔር ጎይታ ሰራዊት ሰላም ለኪ ንስኺ ኻበ ነስብርኽቲ ኢኺ ብረማፀንኩም ብርኺቡ ኦ ምልዕተ ጸጋ እግዚኣብሔር ምሳኺ ኦ ፍስሕቲ ደስ ይበልኪ ሓጢኣትና ንሓርከና ነፍስ ወድኺ ኢየሱስ ክርስቶስ ምንታና ምሕረት ለምንልና አሜን። ዘተመላኺ ኦ ድንግል ማርያም ደስ ይበልኪ ደስ ይበልኪ ደስ ይበልኪ እግዚአብሔር ምሳኺ ናፍቅር ወድኺ ጸልይልና ለምንልና ኃጢአትና ሓድገልና ናብን ወልድን መንፈስ ቅዱስን ክብር ምስጋና ንግባእ ለመን ኩሉ ሰዓት ንዘለዓለም ዓለም አሜን። ሰላም ለኩልክሙ ጎይታና እግዚአብሔር ኢየሱስ ክርስቶስ አምላኽና ንቅዱሳን ደቀ መዛሙርትኻ ንጹሓን ሐዋርያትካ ነዚ ንስኻትኩም እትርእይዎ ዘለኹም ክርእዩ ብዙሓት ነቢያትን ጻድቃንን ዘለዩ ግና ካይረአዩን ነዚ ንስኻትኩም ዝሰምዕዎ ዘለኹም ክሰምዑ ዘለዩ ግና ካይሰምዑ ናታትኩም ግና ዝርያ ዘለዋ ዓይንትኹም ሰምዓ ዘለዋ እዛንኩም ብፅዓት እየን ዝበልካዮም ናናውን ከማታቶም ቃል ቅዱስ ወንጌልካ ብጥባዓት ክንሰምዕን ክንሰርሕን ብጸሎት ቅዱሳን ብቑዓት ግበረና ጎይታ ካባኻ ንደልዮ ክንረክብ ኣብ ንጽልየሉን ንምለሉን ግዜ ክንዝክሮም ዘኩርና ንዝበሉና ዘክር እግዚአብሔር አምላኽና ብሞት ንዝቀደሙና ዓርፎም ንዝሓመሙን ብቁልጥፍ ሓውዮም ናይ ኩልና ህይወት ናይ ኩልና ተስፋ ናይ ኩልና መድሃኒት ናይ ኩልና መተንስእ ንስኻ ስለ ዝኾንካ ንዓኻ ምስጋና ክሳብ ኣርያም ነቕርብ ኣለና ንዘለዓለም ዓለም ኣሜን። ይትስክለን ፍጡነ ይርከብ መተመንደብና ካደ ብበደል ኣቦታትና ልጢፍካ ምሕረት ግበረል ከመይ ተስፋ ቆሪፅና ኣሎና ወኣምላኽ እና እንካ ረድኣና ፍጹነ ይርከበነ ኃይለከ እብነ ተድባ
الزواهر يذكر
ኩሉ ግዜ መሐረና ኩሉ ግዜ ድማ ቅረበለልና ብወንጌልካ ምርሐና ብሓይልኻ ደግፈና ግብርና ሓዲግካ ተዓረቐና ከም ምሕረትካ እምበር ከም በደልና ይትኺደና ኣውደ ዓመትና ባርኸልና ቀድሰልና ከም ዝብዝ ዕለት እዚ ስደትካን ስደት ኣዴኻን ዘብቅዐ ስደትናን ከርተትናን ከበቃዕ ድማ ንስኻ ሓግዘና ነዚ ብዓለምና ውርዩ ዘሎ ሕማም እግዚኣብሔር ኣምላኽና ንስኻ ቀንጥጠልና ፈውሰ ምሕረትካ ለኣኸልና በዚ ሕማም እዚ ብናብራ ብስራሕ ብኩሉ ነገር ተጨነቁ ድማ እግዚኣብሔር ኣምላኽና ንጭንቆም ኣርህወሎም ነቶም ዘይብሎም ሃቦም ነዚ ኩናት ድማ እግዚኣብሔር ኣምላኽና ንስኻ ኣዝሕለልና ካብ ውግእን ወረ ውግእን ሓልወና ንተኣጉደ ሓዊ እግዚኣብሔር ኣምላኽና ንስኻ ኣጥፍኣልና ንኩሎም መራሕቲ ድማ እግዚኣብሔር ኣምላኽና ናብ ሰላም ናብ ዘተ ናብ መፍትሒ ንኽመፁ ድማ ንስኻ ንልቦም ተንክፍ ናይ እምኒ ልቢ ውፂኻ ናይ ስጋ ልቢ እትወሎም ንሰላም ከም ዝሓስቡ ግበሮም ቅዱስ እግዚኣብሔር ኣምላኽና ኣብ ሰዓት እዚ ንሕና ኣብ ሰላም ኣብ ፅቡቕ ነገር ብኩሉ ነገር ኣለና ኣብዛ ሰዓት እዚኣ ግና ኣብ ጭንቂ ኣብ መከራ ኣብ ስቃይ ቤቶም ዝሓደጉ ኣብ ሓሚሞም ዘለው እግዚኣብሔር ኣምላኽና ኩሎም ንስኻ ቆላሕ ክትብለልና እንደምነካ ኣለና ነፍሳት ኣግብርቲ ኳይማቲ ከእዮብ ርግበ ሰሎሞን ኣፎምያ ንግስቲ እለኒ ወለተ ነቢያት ወለተ ጊዮርጊስ ሃብተ ሚካኤል ነብሲ ኩሎም ሰማዕታት ኤርትራ ናይ ነብሲ ዕረፍቲ ሃበልና ሕዙናና ጸናንዓልና ንበል አቡነ ዘበሰማያት ነበር አቦና ስምካ ይቀደስ መንግሥትካ ትምጻእ ፍቃድካ ከምቲ ኣብ ሰማይኩም ድማ ምድሪ ይኹን ዕለት እንጀራና ሎሚ ሃበና ናን ዝበደሉና በደሎም ከቢል ሓደግናሎም በደልና ናብሰና ንሕደገልና ኣካብ ኣድሕነና እምበር ከመይ ተኮን መንግሥትን ሓይልን ዘላለም ናትካ እሞ ኣሜን። ዋዴና ቅድስት ድንግል ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለኪ ብሕልና ከድንግል ዝጋውን ድንግል ኢኺ ያደ እግዚአብሔር ቤተ ሰራዊት ሰላም ለኪ ንስኺ በለት ብረኽቲ ኢኺ ማኅፀንኩም ብሩኽ እዩ ኦም ተጸጋ እግዚአብሔር ምሳኺ ወብስ ዘሽበልካ ኃጢአትና ንኻድከለና ፍትወት ክርስቶስ ምንታና ምሕረት ለምንልና አሜን። ወድኺ ኢየሱስ ክርስቶስ ታና ምሕረት እንሆ መንግሥቶ ወጽድቆ ዘአወፈይ መንግሥተ ሰማያት ቀሪባላ እሞ እመኑን ተነስሑ። ዝቃልና ጎይታናን መድኃኒናን ኢየሱስ ክርስቶስ ነጎይታ መድኃኒናን ኢየሱስ ክርስቶስ ሐዋርያን አገልጋልን ዝኾነ ካብ ወንጌል ማቴዎስ ዝንገር ቃል ባረኽ ንክብሪ መንግሥቱ ክብሪ ምስጋና ንገባለ መንኩሉ ሰዓን ዘላለም ዓለም አሜን። ወንጌል ማቴዎስ ምዕራፍ 6 ከፍቕዲ 5 ክሳብ 16 ንስኻትኩም ክትጽልዩ ከለኹም እቶም ግብዛት ብሰብ ክረአዩ ኣብ ኣባይቲ ጸሎት ኣብ ቀራናታት መንገድን ደው ኢሎም ክጽልዩ ይፈትው እዮም እሞ ከማታቶም ኣይትኹኑ ዓስቦም ከም ዝወሰዱ ብሓቂ ብሓቂ ብለኩም ኣለኹ። ንስኻስ ክትጽሉ ከለኻ ናብ ቤትካ እቶ ማዕፀኻ ዕጾ ነቲ ብሕቡእ ዘሎ ኣቦኻ ለምኖ እቲ ሕቡእ ዝርኢ ኣቦኻ ድማ ብጉህድ ክሕሰካ እዩ። ክትጽልዩ ከለኹም ከዓ
أحزاب بمبزح زربهم زسمعي مسلم يمو كما تاتم زربا يتبزحوا باركس أبخم كي لمنكم وزد ليكم فليتم يفلت يمو هاي تمسلوهم نسخاتكم سي كمزيلكم دعا الليو أب سمايات تنبر أبونا تمكاي قدس من كسخات امتا فقاد كاغمتا بسماي ومدما مدري يغن علة قرانا لو مهابنا أنا نزبدلنا خمس حدقنا لهم بدلنا حدقلنا لو كواد احنا ننبر نفتنا يتأتونا من قستن حيلن كبرن نزل عالمنا تكا يمو آمين نسب بدلهم انت حدكم لهم ناخذكم دما ناي سمايات أبوكم حد قالكم يو نسب بدلهم انت زي حدكم لهم قنا ناخذكم دما أبوكم أي حد قالكم يو سماين مدرن كحلفيو علي قنا أي كحلفني بلغويتانا ندك مزامرتو እግዚአብሔር አምላክና ዘይትምር መልሰብ በምቃር ካና ሓደ ወድኻ ዝጠፈ በጊዕና ባኻ ከመልስና ብዓለም ዝለኣካዮ ኦ መፍርና ናብዚ መፍሪ ቁርባን ኣብ ንቕርበሉ ግዜ ብሓጢኣት ንድሕሪት ከይንምለስና ባኻ ንልምና ኣለና ብምሕረትካ እምበር ብፅድቅና ብስራሕና ንምክሕ ኣይኮናን ወነዛ ባሂርና ዝፈተኻዮ መፍቀር ሰብ ደጊምና ካብ ርህራይኻ ንምን እንደልና ኣለና ንኣና ንምድሓን ዝገበርካዮ ዝምስጢር እዙን ስጉን ደሞ ንኣና ንኣገልገልትኻን ንኩሉ ህዝብኻን መፈራረዲ ከይኮነና ንምድሓና ንመደምሰስ በደልናን بمثالነት መስተስረይ ዝሰራሕናዮ መስተስረይ ዝተዳለወ ይኹን ወአብ ወልዱ መንፈስ ቅዱስ ንቅዱስ ስምካ ክብሪ ምስጋናን ይኹሎም ኩሉ ሰዓት ንዘላለም ዓለም አሜን። أجزاء كل نزحات እግዚአብሔር حاسك እግዚአብሔር አቦ ጎይታ ወሰን ክሳ ወሰን ሐዋርያት ጉባኤ አምሓን ተከልዩ ሰላም Cuba have ሳለነ ሰላም على كاذب أغنى انت ممهر ሊቃነ ጳጳሳት አባ ይስሐቅ ኤርትራ አባ አንጦንዮስን እንቲ ኣብ ርእሰ ከተማ ተሸመ ብፁዕ ሊቀ አባ መቃርዮስን እቶም ቅኑዓት ዝኾኑ ኩሎም ኤጲስቆጶሳትን ዲያቆናትን ጸልዩ።
ለኩሉ ከሞስ መንፈስ እጅኻ ኩሉ ንዝሓትካ ዝሓት እግዚኣብሔር ኣቦ ጎይታ መድሓኒና ኢየሱስ ክርስቶስ ንልምኖ ኣለና ኦ መፍቀር ሰብ ካብ ርህራሄኻ ንልምን ዘለና ኣለና ኦ ጎይታ ንማሕበርና ዘክር እሞ ባርኮም ወማይበርነ ውስቴታ በዘይ መቆራጥን በዘይ መከለኻልን ቅድስትን ንእትን ፍቃድካ ክኾኑ ናትካ ክኾኑ ዘኾኑ ጸጋኻ ኣቦም ቤት ጸሎትን ቤት ንጽህናን ቤት በረኸትን ድማ ግበሮም ካብ ንባሮት ካባና ንድሓር ንዝመጽእ ንሰናይ ንዘለዓለም ሰናይ መዋዕል ሃብትን እግዚኦ አምላክ ወየዘረ ወጸርከም ወየጉየዩ ኩሎም ቅድመ ገጽከ ለይጸልይ ቅዱሰ ወብሩከ ስምከ ኦ ጎይታ ኣምላኸይ ተንስእሞ ጠላትኻ ይበተኑ ብሩኹም ቅዱስን ስምካ ዝጸልኡ ኩሎም ካብ ቅድም ገጽካ ይረሓቑ ህዝብኻ ግና ኩሉ ግዜ ፍቓድካ ብዝገብሩ ብበረኸት እልፍን ኣእላፋትን እልፊት ኣእላፋትን ብሩኻት ይኹኑ ብሓደ ወድኻ ምስኡ ምስ መንፈስ ቅዱስ ብኡ ዘለካ ክብርን ስልጣንን ንዘለዓለም ዓለም ኣሜን ይበል ኩልነ እግዚአብሔር ጸሎተ ሃይማኖት አሜን ባህሩ አምላክ የኩሉ ፍጥረት አብ ለእግዚእነ አምላክነ ወመድኃኒነ ኢየሱስ ክርስቶስ እስማሎ ሰላዌው አመግንዮ ቀዲምና ከም ተናገርና ታን መፈጸምታን የብሉ ራብ ዝኽእል ልቦን ኣይኮነን ኮንውን ዘለዓለም ዝነብር ሓደ በይኑ ኣይኮነን ብኦሪት ያትንብር ኣዮ ኢና እዛ ኩሉና ስልጣን ዘለዎን እዩ ካናን መድሓናን እግዚኣብሔር ሓደ እዩ ዓለም ከይተፈጥረት ዋህድ ምስኡ ራዊትን ስምታትን ካናትን ዝለበ ኃጢአት አበየ ዝብ አንቴ አሞታ ተፈሊ አፋብ አታረገ አብን ከም ዝኾነ አይወት ናስ መውሳድውን እግዚአብሔር በዝሑ ሊፈ አራብዛ ስካና ጋዘይት ሳትና ነውዕል ናስ በአና ርኩሳት እዮም ዳይመን ሕጊ ምፍራሰሙን ጻድቃንን ኃጥኣንን
أكل فتت حق سب عليوني أبليك كائنات كوين أبير أرق أيو أركم سات أيو أزر وريتن تاتن دم حزب ولد أي أنو ناي بحروي كان أرفتن وداسيا محليتي ዝኾነ ካብ ቁርባን ይቀበል ንጹህ ሰብን ዘይታዊትን ብዝተዳለወ መለከታዊ ሓዊ ኸይነድል ኣብ ልቡ ቂምን በቐልን ኣብ ሕልንኡ ካብ ስጋዊ ርስሓት ከም ዘንጣኹኹም ካብ ናይ ኩሉ የደፊኩም ኣብ ናይ ክርስቶስ ደም እንተቐረብኩም ካብ ምብቃልኩም ሓላፍነት የብለይን ሓጢኣትኩም ኣብ ገዛ ርእስኩም ይጥቀስ እምበር ብንጽህና ኾንኩም እንተዘይቀረብኩም ኣነ ካብ ሓጢኣትኩም ንጽሄ ኣነ ኣምላኽ وقيتاين أملاخين قبار سرعة وهب سلام فقرن كفوح جنان قناعة كافت نار حق اللي فقرن سلام بزلو وزمن مسن تسمرها أنا قلقتها ختمبر ونكفلني قاب سماي زورر كام السماويان المدراويان سلام قبر كان السخاء خامس كان نزل عالم ناس كايمو عخا خمس كون نخلص بخالد قبر كام السخاء خام زلالم زلافون بالمسنة زلالم عبي እግዚአብሔር ንሰብ ዘይጥፋት በተርካዮ ቀደም ብቕናት ሰይጣን ናብ ዓለም ዝኣተዎ ሞት ምምፃህያ ወድኻ ጎይታናን መድሓኒናን ኢየሱስ ክርስቶስ ዘጥፋኻ ካብ ሰማያት ዝተረኽበ ሰላምካ ንኹላ ምድሪ መላእኻያ ናይ ሰማያት ሰራዊት ካን እግዚአብሔር ኣብ ሰማያት ምስጋና ይኹን ኣብ ምድሪ ንሰብ ፍቅርን ሰላምን ይኹን እናበሉ በዓል ዘመስግኑኻ ለእግዚአብሔር በሰማያት وسلام بمدر سمرة ጎይታ ኣብ ልቢ ኩላትና ስምረትካ መላእ ካብ ኩሉ ርክሰትን ዕብዳንን አንጽሃና ካብ ኩሉ ቂምን ቅንኣትን ካብ ኩሉ ባርን ሞት ካብ ተምፅእ ምትባረከውን አንጽሃና ንኩልና እውን ብመንፈሳዊ መሳዓም ነንሕና ክንሰዓም ድልዋት ግበረና ጸልዩ በእንተ ሰላም
ቅድሳት መጽሐፈ ኪዳን ንሐዋርያት ዝነገሮም እዙዩ ፍቅሩን ምሕረቱን ርእሰ ሊቃነ ጳጳሳትና አባ አንጦንዮስ ምስኩልና ህዝበ ክርስቲያን ይኹን ምስለ ነፍሳት አግብርቲሁ ወአይማቲሁ ኢዮብ ርግበ ሰሎሞን አፎምያ ንግሥተ እሌኒ ወለተ ነቢያት ወለተ ጊዮርጊስ ሀብተ ሚካኤል ምስለ ኩሎም ሰማዕታት ለዓለመ ዓለም አሜን። ልብክሙ ወያሃሉ ሰማይ እንተ ስምዐ ወረስየነ ድልዋነ ኢየሱስ ክርስቶስ እግዚእነ ወአምላክነ ምስለ ቢጹይ ድግለቱ ዝብፃዩ ዘፃለ እንተሎ ይሕደገሉ ዝብፃዩ ዘፃለ እንተሎ ይሕደገሉ ብልቡ ጥርጥር ዝሓሰበ እንተሎ ይእመን ናይ ሕልና ነውሪ ዘለዎ እንተሎ ኣይቕረብ ኣብ ሓጢኣት ዝወደቐ እንተሎ ዘይርሳዕ እሞ ኣይረስህ ድውይ ሕልና ዝኾነ ሰብ እንተሎ ኣይቕረብ ዝተማራስሐ ንጹህ ዘይኮነ እንተሎ ይወገድ ካብ ትእዛዝ ኢየሱስ ክርስቶስ ዝተፈለየ እንተሎ ይከልከል ንነቢያት ዘቃልል እንተሎ ካብ መዓት ወልዲ ዋሕድ ርእሱ የርሕቕ ነፍሱ የድሕን መስቀል ኣይግባእ ካብ መዓት እግዚኣብሔር ይህደም ምስ ወዱን ቤተ ክርስቲያንን ምስ ዝሕሉ ቅዱሳን መላእኽትን ዝርኤና ብርሃን ኣብ ስለ ዘሎ ነፍስኹም ተመልከቱ ሰብነትኩም አንጽሁ በደል ብጾትኩም ኣይትዘክሩ ሓደኳ ምስ ብጻዩ ብቂም ከይህሉ ኣስተውዕሉ እግዚአብሔር ይርኢዩ ልቦናኹም አልዕሉ ናብ መድኃኒት ሕይወት ንቕረብ ንዓና ዝተዋህበ ጸጋኻ ብእግዚአብሔር ንቅበል እግዚአብሔር ምስለ ኩልክሙ أكذب والأملاك
እግዚአብሔር አምላክነ ቅዱሳነ ወትረ በሰማይ ወበምድር በቅዱሳነ ወትረ በሰማይ ወበምድር በቅዱሳነ ቅዱስ ቅዱስ እግዚአብሔር አማልክት ዛሎ ወይሄሉ በትረ ነፍስና ወሃብ ሕይወትና የማዝን መዝገብ አብሆ ለዋህድ ወልድ መድኃኒነ ዘይእዜኑ በዚአከ ፈቃደ እስመ ፈቀድከ ከመ ንድኃን ብከ ኦ ቅዱስ አምላክ ነመስግነካለና ነብስና ፍጹም እትገብር ወሃብ ሕይወትና ዘይጠፍ መዝገብ አቦ ንሓደ ወድኻ በኣኻ ክንድሕን ስለዚ ፈቐድካ ናትካ ፍቓድ ዘዘንቱ መድሓኒና እዩ ወጎይታ ልብና የመስግነካ ንኣብ ሓይሉ ንስኻ ኢኻ ንህዛብ ፀጋ ሓቀኛ ኣእምሮ ንስሑታት እተለብም ንነፍሲ እተድሕን ዕብየት ትሑታት እነንብረሉ ሃገርና ምርኩስ ጻድቃን ንስኻ ኢኻ ዝተሰዱ ተስፎኦም ንዝህወኹ ምህዲኦም ብርሃን ፍጹማን ወዲ ህያው ኣምላኽ ካብቲ ምስተዋህበ ዘይሕደግ ጸጋኻ ኣብርሃልና ትኽለትን ጽንዓትን እምነትን ጥበብን ዘይዕቀን ሓይሊ ሃይማኖትን ዘይልወጥ ተስፋን ሃበና ንትሑት ሰብነትና ናይ መንፈስ ኣእምሮ ሃብ ወጎይታ ናባረትካ ኩሉ ግዜ ብቕንዕና ንጹሃን ክንከውን ኩሉ ህዝቢ እውን ንዓኻ የመስግኑ ኣለዎ ኪያከ እግዚኦ ናኩት እንተ ብፁዕ ወቅዱስ ሊቃናት አባ ወብፁዕ ጳጳስ ዘያኩት በጸሎቶሙ ወበስእለቶሙ እስጢፋኖስ ክርስቲያን በሰማያውያንም ምድራውያንም ባር
أغنى كان أبدأ مرة هايمانة تاسعون تعم ودع الساعة سنفاس فس أمم حيم فوسم كيشان زخد أطنان حيم تامن بتقنا نبولو تام فاساس ماين زنا ما تنبارك كم أنا إذا أفرم تبارك هذا تنقبر الأم كاسنا علنا كل جزء حسب يلا زخد كل ساعة قدس كانوا زوك كنت بيتك كان سلام هاب وأملاخنا يلا زخد سلام هاب زحلم حيمانة عرفنا عارف إذا أنا مسات أقول لك أماتك جواب برجس أبتمي كايل نفسه متى تعرف بس أملاخنا أبي رسالة كان بقربان بيوني ويني إيران بمبرات كرجة تابات أب حبيت مقدس قال يبارك وكريستوس أملاخنا أب زمسانات أكيوم تمرار حلم أب كريم أفرين مدن قص إن من بركة مصوات نزقرب الكهول قبل لهم أن غسبنا تعبس مع سرت التعسرون يتنمر كون نزلون الرمق ذات التتخنا هذا حنا فاخا أبن تعززنا سما سما هذا حنا هذا حنا هذا حنا فرق نزل على محل ጳጳሳት ኤጲስቆጶሳት ቀሳውስት ወዲያቆናት ኩሎሙ ህዝበ ክርስቲያን ኦ ጎይታ ወንዓኻ ነመስግንና ኣኻ ንባርኽን كل ساعة لمنك أو قويتا أبو العلان مزاقبت برهان تنقص كاب سمايات يرساليم طمتان سلطانات قويتهم رئيس ملاختي حيل عقاستي كبر منابرتي برهانات تلبس حقوس اندستان زخونكا نقص نقستات نخلو بإيدو زحزن زمالخن أبويخا عدو الدخاء يسوس كرسوس من تدحنتنا تسغلد ما بفقادك يوم تغمتكم فقال كيلان كابو سميركا كلبو قبركا مبراء تملكتو نما هتنن قصدركا يا بكس تتنسى سبكن بمنفس قدس مولادو تفلتي واركا خبستم حزبون قدس غيرو خسر عالكا كاب دنقل تولدي تسيطو تقبلوا قدوس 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 እግዚአብሔር ዳውን
ቅዱስ አምን ከመ ዝንቱ ውእቱ በአማልክና አመስገነ አሜን ንዛመን ንሴብሐከ ኦዚነ ከመ ዝንቱ ውእቱ በአማንና አሜን አሜን ወነታመን ንሴብሐከ ወአምላክነ ከመ ዝንቱ ውእቱ በአማንና
በኩል አክነ ረተ መንፈስ ቅዱስ ከማሆ ህልወ ወየሉ ለትውልደ ትውልድ ከዓለመ ዓለም ኩሎ ዓለም ወለዓለመ ዓለም
أبراهام سيدنا نعمل أملاك يا أبونا يتقدس اسمك ትንሣኤ መንግሥትከ ويكن ከመ በሰማይ كماሁ በምድር ሲሳየነ ዘለለ ዕለተነ ሀበነ ዮም ህድግ ለነ አበዛነ ወጌጋየነ ከመ ንሕነኒ ንሕግ በሰለነ አብአነ የውስተ መንሱት አላድነነ ወባልሐነ በዚአከ ይእቲ መንግሥት ኃይል ወስብሐት ለዓለመ ዓለም። መላእክት ይቀውሙ እደው ለመድኃኔዓለም ይኬልልዎ ሥጋው ወደሙ ወንጻቅ ቅድመ ገጹ ለመድኃኒነ ሥጋው ለክርስቶስን ገኒ ታሪክ
ነብስን ማይ ዘሎም ብሄር በፍርሃት ወንስየባሃከ ጸሎ ካናን ታይኻ ፈጥፈዋን ከናውፅዋን አክመከ አስረኩ ድማ አይተፈረድካ አይ በቃል ባሪያ አታይ አልወም አብ ወልዶ كنو قوم حارب على بزمهرات مفكر سب زخون كاز جابر أملاخنا علم حاتيات ترى نايسوبتنا بارد كان السحو النايجل علم كل حاتيات من قال وهم مفكر كبير أملاخنا بعد أزرح مهرات كاز بزحي عادقنا عين باريخ حاتيات يسر بارد كون كبر كمر قمنا دحنا وقويتا بأن زاربون قوم بأن حسبهم أخان تبدلناك قلنا سرينا نحسير جابر أملاخنا قال وهم مفكر سب كم وقويتا تفتحنا ناس أزوات أنا انقبرنا كل زخان فتحيهم حاتياتنا عن زخان كون إن عقل قال خام فتحنا وقويتا ذلك أنا أبقاساتنا وأنتن يذكرهم وتصب أبقاسنا أبما كاري يذكر أملاخنا نوزعمتاتنا وزباناتنا نركب بسلام حلوا لنا كان كلهم سلام حلوا وأقويتا أنا بأبقاساتنا بأبقاساتنا أقونات أقونيس كان تناقلن من أبقاساتنا رد أنت وارن زبلن زتاماتن سوتنا نسن أرقوتن أناتنا أبزاق الدسوة كان كاكوي من الله زمان كلهم ذكر بمنت كل ساساتنا عيام أقويتا بقنا عيمانة صنيع نحواتنا نحواتنا نذكرهم نفسهم من مس أبراهام نساق نياقوب نانبر أقويتا نفسات أكبرتك أيماتك إيا برقبة سلمون أفميان قسطني ولتنيات ولت جورجس هابتا ميكائيل نفس قدام سماعتات إرترا مس أبراهام نساق نياقوب نانبر نعنا كاب كل بدل مرقم من كاب قحدة كاب عاصقة من محل موكازنا دحننا بقحدة برقدة مسكعات لو هيمانة رماويان كاب متصن بارا دحننا بن حايلن لبن مس علن أي مرن هبنا كل ساعة كاب زفاتاتنا تقبر سيطان كاب حجق العالم فتنا كمن تفقر كان دليت كان ساعكم فتنا هبنا سمنا ونس كل سنة زمان جاتنا من أمت عفاي وصحفلنا بيتنا إيس كان نسل على من كل عن العالم على إذناب إذلي ناب إذ بسلوته كلام بزقودله سقا بزقودله بزنطبه كزي بزحلفه بعين محرت كانت ترني قداسات يا قدوسان
Amin. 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 وفنهم وراكم لبولان وتوبول واسراك ليه فرسايلو اي بيلو ملابون لابراهام ولا زرو سبحات لاب ولو منفس قدوس لعالم ولا عالم عالم ሰላም ሰላም ለመልካሃና ወያ ጨምር ሳነም ጥሉ ዘወለዱ ዋለ ማርያም
ማኅፀና ተመልከም ፍትወታ በደማርያም ዓለም ዋዲ በሰላም ከማይጸነው ድንግል በስጋችን ንጹህ ተለብሶ ንች ዘእየት የሶ አምላክ ገብርች ዘአውፈች ንግሶ አግር ጸሮ ወሃበች ምቅምና ስጋው ወነፍሶ ታዚተነ ማዘን ወሃይለ ውርዝትነ ምርሳት ዋለች የተጸውረ ቡሌ መዋል ህፃን ወማርያም ተስፋ ለቁብፃን በዚህ ጸሎት ወዕጣን ወበጀዚአ ንጹሕ ቁርባን ለናዝዞትነኒ ውሰት መካን ወላዲተ አምላክ ማርያም እንበለት ሰብሳብ ወሩኳቤ ወይነዛ አቅረብ ኩለችን ቃለ ይባቤ ፈቲት እሙ በረከት አቡች ማዞ ከርቤ ለነዳይ ቤስ ወለዘረከቦም ህብስተ ከፈትት ኢሳይያስ ብየ ይወርድ መንፈስ ቅዱስ በላይ ላይ በሱ ወይኑ ሰበይ ብልካን ጸጋ መንፈስ ቅዱስ ፈኑ አይገለዛቲ ቅድስት ቤተ ክርስቲያኑ ይወልጦሙ በቅጽ ዋላደ ክርስቶስ ይኩኑ ኃይለ ስልጣኑ እጹብ ወመንክር ቺኑ ሰላም ለክም ጻድቃን ወሰማይ ስላረኩም በዛቲ ዕለት ሞዓነ ዓለም አንትሙ ሳሉ ቅድመ ፈጣሪ ኩሉ ሰዓት ለነዛት ያለንጃት ሰላም ለክም ጻድቃነ ዛቲ ዕለት ኩልክም ዕድዋነ ሰብአ ስማቲክሙ ዛነ ሰማይ በምድር ሥላሴ አንትሙ ቱሩነ ጸሎትክሙ እንደ ማርያም ከማይጸነ በክርስቶስ በሥጋው ወደሙ ኩነኔ ባልሃገር ወጥርከ ከነለዋለ ሀገር አግሬ ዘራ አይደገሪሃ ሰራዊታ ለሀገሪቱነ ኤርትራ መሐረነ ክርስቶስ ማርያም መሐረነ ክርስቶስ አሌለነ ይብለነ ጎይታ ኢየሱስ ኃጢአት ኣብተተትዐ ሰብነተይ ክትሓድር ዝግባአኒ ኮንኩን ኣነ ኣቆጢዕካ እየ ኣብ ቅድሚታ ክፉእ ስራሕ ሰሪሐ እየ እሞ ኣርኣያኻን ብኣምሳልካን ዝፈጠርካዮ ስጋይን ነፍሰይን ዳስካ ብምፍራስ ኣርሲሐ እየ ገለ ሰናይ ግብሪ የብለይን ዝኾነ ንዓይ ብምፍጣርካን ምንትሓነይ ሰብ ስለ ዝኾንካን ምንቲ ክቡር መስቀልካን ማሕወይ ስለ ዝኾነ መትካን ኣብ ሳልሰይቲ መዓልቲ ምትንሳእኻን ጎይታ ካብ ኩሉ በደልን ገምን ካብ ኩሉ ሓጢአትን ርክሰትን ከተንጽሃኒ ነካን እምሕፀነካን ኣለኹ ስጋኻን ደምካን ምስ ተቀበልኩ መውቀስን ይኹነን ሓረኒ ድኣ ይቅረበለል ሂወት ዓለም ብኡ ሓጢአተይን
هابني وجن قناة كم لمانان أي يوحنس مانان كم قدس تاعتن كلهم نسان قرلت تاعتن فارق عنن تعزل العالم على እግዚአብሔር ቃል ኣብ ኣስ ኣብ ሰማይ መለኮቱ ድማ ባዕሉ ማሕፀን ድንግል ፈጠረ ኣብ ምፍጣር ስግኡ ሓደ እኳ ኣይተሳተፎን ባዕሉ ዳ በይኑ ፈጠሮ ኣብ ኩሉ ሰብነት ዝገበሮ ግብርታት መለኮት ሓንቲ ሰዓት እኳ ከም ዘይተፈልዮ ንኣምን ኢና ንጎይታናን መድሓኒናን ሰብ ኣብ ዝኾነሉ ግዜ መለኮት ምስ ስግኡ ብተዋህዶ ሓደ ከም ዝገበረ እውን ንኣምን ኢና መለኮት ምስ ሰብነቱ ምስ ተዋሃደ ተዋህዶኦም ብዝኾነ ምግባራት ከቶ ኣይተፈልየን ከመይ ኣይፈላለዩን እዮም ከምቲ ንመለኮት ጥንቲ ዘይብሉ ንትስብእቲ ከዓ ካብ ሞት ምስ ተንስአ መፈፀምታ የብሉን መለኮት ብዘይምርመር ተዋህዶ ምስ ሰብነት ሓደ ኮይኑ ከሎ ኣብ ድንግል ጸባ ጠበወ መለኮት ጥንቲ ከም ዘለዎ ኣይትሕሰብ እግዚአብሔር ቃል ናብ ዮርዳኖስ ብዮሃንስ ክጥመቕ ኣብ ዝኸደሉ እዋን ካብ ሰማይ ቃል ኣብ መጸሉ ዮሃንስ ድማ ሰምዐ ከምዚ ግና ኣይኮነን እንታይ ደኣ ጥንቲ ዘይብሉ ከም ዝኾነ ኣብ ማሕፀን ማርያም ኣብ ዝሓደረሉ ግዜ ስግኡ ምስ መለኮቱ ሓደ ኾነ መለኮት ከዓ ብዘይምልዋጥን ብዘይምፍልላይን ብተዋህዶ ምስ ሰብነት ሓደ ኾነ ሰብነት ኣብ ዕፀ መስቀል ከለውን መለኮት ከልቶ ኣይተፈልዮን መለኮት ካብ ሰብነት ከቶ ሓንቲ ሰዓት ወይ ከም ቋሕ ሰም ኣይተፈልየን ኣብ መቓብር ከለውን መለኮት ካብ ሰብነት ኣይተፈልየን ነቲ ካብ እግዝእትነ ቅድስት ድንግል ማርያም ዝለበሶ ስጋ ተዋሂዱ ናብ ሰማያት ዓረገ ኣብ የማን ሕያዋን ኣቦኡ ድማ ተቐመጠ ቅኑዕ እምነት እዚ እዩ ከምዚ ዘይፈልጥ እንተሎ ጉባኤ ሐዋርያት ዝኾነት ቅድስት ቤተ ክርስቲያን ትፈልዮ ፈጣሪያ እግዚአብሔር ድማ የውግዞ እዩ ናይ ሮማ ሊቀ ጳጳሳት ሰለባትሪዮስ ብዛዕባ ሕማማት ጎይታናን መድሓኒናን ኢየሱስ ክርስቶስ ምስ ኣይሁድ ኣብ ዝገበሮ ሙጉት ሰለባትሪዮስ ከም ዝበለ ኦም እንተሎ ፍርቂ መዓልቲ ፀሓይ ወዲቕዎ ከሎ ቆርፅዎ እንተደለዩ ነቶኦም ብምሳር ክሃርምዎ ከለዉ እቲ ማህረምቲ ማሕፀ ፀሓይ ኣብ ልዕሊኡ ከሎ ኣብቲ ጉንዲ ኦም ዶ ኣይወድቕን እዩ ኖህ ዝተባህለ ኣይሁዳዊ ድማ በለ ሰለባትሪዮስ መሊሱ በሎ ፀሓይ ነቲ ኦምን ማሕፀን ዓሊብዎም ከሎ እቲ ማህረምቲ ማሕፀ ነቲ ፀሓይ ትንክፎ ወይ ምልክት ማህረምቲ ክገብረሉ ኣይክእልን ዶ ሰለባትሪዮስ ከም ዝበለ መለሰሉ እምበኣር ብዛዕባ ሕማማት ኢየሱስ ክርስቶስ ትምህርትና ከምዚ እዩ ስጋ ብኦም ይምሰል እቲ ስቃያት ድማ በቲ ማህረምቲ ምሳር ይምሰል ፀሓይ ድማ ብመለኮት ይምሰል ስለዚ ጎይታና ኢየሱስ ክርስቶስ ዝተቐበሎ ስቃያት ንመለኮት ሓንቲ ነገር ከይትንክፎ ብስጋ መከራ መስቀል ተቐበለ ጸሎቶምን በረኸቶምን ንኹሎም መምህራን ቤተ ክርስቲያን ምስ ኩላህና ይኹን ኣሜን ልዩ በንቲያነ ወበንተ ኩሎሙ ክርስቲያነ እለይ ቤሉነ ግበሩ ተስካሮሙ በሰላም ወበፍቅረ ኢየሱስ ክርስቶስ ሰብሖት ቅዱስ
ولك سبحان العالم القد وسبوه ولك سبحات العالم سلوس سيدنا عالمي بميزائي سبا ودم عالمي كما سبيل سبحانك ولك زكاك القاد فتعملوا منجستك داسك سمك بالعلم معايا الكود وسبوه ولك اسمها يا كود وسبوه ولك اسمها يا كود وسبوه سبحان العالم اسمها يا كود وسبوه ولك سبحات
ለዓለም ዓለም እስመሃያል ቅዱስ ወለከ ስብሐት ለዓለም ዓለም እስመሃያል አንተ ቅዱስ ወለከ ስብሐት ለዓለም ዓለም ኃያል ወለከ ስብሐት ለዓለም ዓለም እስመሃያል አንተ ወለከ ስብሐት ለዓለም ዓለም ወለከ ስብሐት ለዓለም ዓለም እስመሃያል አንተ ወለከ ስብሐት ለዓለም ዓለም ወስቡሕ ወለከ ስብሐት ለዓለም ዓለም እስመሃያል አንተ ወለከ ስብሐት ለዓለም ዓለም ኃያል አንተ ወለከ ስብሐት ለዓለም ዓለም እስመሃያል አንተ ወለከ ስብሐት ለዓለም ዓለም ኃያል ወለከ ስብሐት ለዓለም እስመሃያል አንተ ወለከ ስብሐት ለዓለም ዓለም ኃያል ወለከ ስብሐት ለዓለም ዓለም እስመሃያል አንተ ወለከ ስብሐት ለዓለም ዓለም ስኩት ወስቡሕ ወለከ ስብሐት ለዓለም ዓለም ሰብህዎ ለእግዚአብሔር በቅዱሳኑ ሰብህዎ በጽና ኃይሉ ሰብህዎ በክህሎቱ ሰብህዎ በከመ ብዝሃ እበዩ ሰብህዎ በቃለ ቀርን ሰብህዎ በመዝሙር በመሰንቆ ሰብህዎ በከበሮ በትፍስሕ ሰብህዎ በአውታር ወበእንዚራ ሰብህዎ በጸናጽል ዘሰናይ ቃሉ ሰብህዎ በጸናጽል ወበይባቤ ሁሉ ነፍሴ ሲወፍሖ ለእግዚአብሔር ስብሐት ለአብ ወወልድ ወመንፈስ ቅዱስ አኩቶ
እግዚአብሔር ቅድሳቶ ነሲአነ ከመለ ሕይወተ ይኩነ ነፈውሰ ነጦ على نفس زيانة وإلنا زيت سنن هاونا تقولنا وأملاخنا نزا نفسنا سمرانات كاسقانات كادمن تقبلنا نعنا نتحتات بارتك زيقنا نصح لنا هابنا وقويتا آبن ولد منفس قدسنات كان منقصي بلغن مسقونن يمو لو من كل ساعة نزل عالم على مسقانا كبر نسم كايخون يزين وزرفني ولا علم آمين وقيتا تقبلنا يوسقا خاندم كان عدقت حاتيات قبرلنا خم قال كامسا خزنبر قبرلنا آمين بزيبو بزيكا هيوات كم زي بلو فملنا فليتنا دمانا بخا خنقرب بتم زي قربنا منفسا وتبعات عدلنا تم زقربنا دما وصنعنا خنبر እግዚአብሔር አምላኽና አባኻብ ግንዱ ወይን ክንጸንዕሞ ፍረ ሰናይ ፍረ ክንፈሪ ባረኸና አጽርየና እግዚአብሔር አምላኽና ንስኻ ዘይትኸብረሉ ዘበለ ካብ ህይወትና ተቆሪጡ ክድርበን ልመነካ ኣለና
وقويتا سلام كاب زحلنا زحمم فوس دخم برتع تأسر فتحلنا فحيلهم زلوا أكبلنا تأسيرهم زلوا فتحلنا كينات وقين እግዚአብሔር አምላኽና ድማ ጸልእን ከተርሐቀልና ንልምነካለና أبخاخ انجزاء نسخاخ مرحنا دما እግዚአብሔር አምላኽና ንልምነካለና መጨርካን ጥበብካን ግለጸልና ልብ መራሕትና ተንክፉም ወናፍቅርና ብስኒትን ናብ ሰላምን ክመርሑና ድማ እግዚአብሔር አምላኽና ንስኻ ምስኦምኩን ኦ ጎይታ ተዋን ዘዓለም ብምልእታ ኢድካ ኢድ ምሕረት ዘርግሓላ ነብሲ ባሮትካ ኢዮብ ርግበ ሰሎሞን አፎምያ ንግሥተ የለኒ ወለተ ነቢያት ወለተ ጊዮርጊስ ሀብተ ሚካኤል ነብሲ ኩሎም ሰማዕታት ገነት መንግስተ ሰማይ ዓርፈልና ነቶም ዝቆሰሉ ኩሎም ቁስሎም ክትዝንን ድማ ንልምነካ ኣለና ከምቲ ንሃዋርያት ዝመሃርካዮም ጸሎት ኣብ ሰማያት ትነብር ኣቦና እንካ ይቀድስ መንግስትኻ ትምጻእ ፈቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ናይ ዕለት እንጀራና ሎም ሃበና እና በደልና በደሎም ከም ዝሓደግናሎም በደልና ናብሳና ሓደገልና ካብ ኩሉ ክባድሕነና እምበረ ፈተና ይተፈስ መንግስትን ሓይልን ክብርን ዘለዓለም ናትካ እሞ ኣሜን ኣዴና ቅድስት ድንግል ማርያም ናይ ቅዱስ ገብርኤል መልአክ ሰላምታ ሰላም ለክለኹ ብሕልና ድንግል ብስጋኸ ድንግል ኢኺ ኣደ እግዚአብሔር ጎይታ ሰራዊት ሰላም ለክ ንስኺ ካብ ነፍሲ ብርኽቲ ኢኺ ፍረ ማኅፀንኩም ብሩኽ እዩ ኦ ምልዕተ ጸጋ እግዚአብሔር ምሳኺ እዩ ኦ ብእሲቲ ደስ ይበልኪ ሓጢአትና ንሓልገልና ነፍሲ ወዲ ኢየሱስ ክርስቶስ ምንታና ምሕረት ለምንልና ኣሜን حديركم عند حديركم روح ፈጣሪና ካብዛ ሰዓት እዚኣ ብድሓነ ሰላም ዓቂቡ ኣብ ዙርያ መቕደሱ ንቅዱስ ኣምልኾ ንውዳሴ ንማህሌት ንቅዳሴ ንንስሓ ንቅዱስ ቁርባን ኣብዚ ቅዱስ ቦታ ክንጋባእ ቅዱስ ፈቃዱ ስለ ዝኾነልና ፈጣሪና ኣምላከ ቅዱሳን ናይ ባህሪ ምስጋና ይብጻሕዮ ከምኡውን ኣብ ዙርያ መቕደሱ መጺኹም ቅዱስ ኣምልኾ ክትፍጽሙ እናደለኹም እናደለኽን በዚ ዘሎ ጸገም ምኽንያት ኣብ ቅድስቲ ቤተ ክርስቲያን ክትመጹ ዘይከኣልኩም ዝኾነ ነቲ ቅድስቲ ቤተ ክርስቲያን ትህቦ ቅዱስ ኣምልኾ ኣብ ባይትኹም ኣብ ዘለኹም ኾንኩም ብኣንቃዕድዎ ብጥብዓት ትከታተልዎ ዘለኹም ቅድስቲ ቤተ ክርስቲያን እሴተ ጻድቃን ኣስበጥታን ይኽፈልኩም ትብል ንኹሎም በዚ ሰዓት እዚ ኣብ ጸበባ ኣብ ጸገም ኣብ ሽግር ንዘለዉ ራህዋ ሰላም ቅሳነት ዕረፍቲ ይሃቦም ኣብ ቤት ማእሰርቲ ንዘለዉ ምውፃእ ሓራ ይፍጠረሎም ብሞት ስጋ ንዝተፈልዩና ገነት መንግስተ ሰማያት የዋርሶም ኣብ መሪር ሓዘን ንዘለዉ ደበሳ ቅዱሳን ይደብሶም ንዓና ከዓ ዘስተውዕለ ኣእምሮ ሂቡ መወዳእታና የጸብቐልና ርሑስ ኣውደ ዓመት ይግበረልና ሎሚ 6 ሕዳር ደብረ ቁስቋም እዩ ደብረ ቁስቋም ማለት ከዓ ጎይታና ኢየሱስ ክርስቶስ ምሰድየና ቅድስት ድንግል ማርያም ምስ ቅዱስ ዮሴፍ ካብ ስደት ዝተመልሰሉ መዓልቲ 3 ዓመትን 6 ወርሕን ኣብ ምድሪ ግብፂ ኣብ ከርተት ኣብ መከራ ኣብ ቁሪ ኣብ እሳሒታ ዘሕለፎ ናዘከረት ቅድስት ቤተ ክርስቲያን እዚ ስደት እዚ ንዓና ካብ ሲኦል ንደቂ ሰባት ካብ ሲኦል ናብ ገነት ሰብ ምስ በደለ ካብ ስፍርኡ ካብ ገነት ይተሰጊጉ ካብ ገነት ናብ ሲኦል ተሰዲዱ ንዝነበረ ወዲ ሰብ ካብ ሲኦል ካብ ስደት ናብ ገነት ናይ ዝመለሰሉ ኣብነት እዩ ኣብዚ ቅዱስ ታሪክ እዚ ምስቲ ስደት ጎይታና ኢየሱስ ክርስቶስ ቤተ ክርስቲያን ብክብሪ ትዝክሮም 44,000 ህፃናት ትሕቲ 2 ዓመት ማለት
نحدا قويتا إس كريستوس نحدا حسان نخركب إلو شيطان أب هيرودس حديرو زطفهم 144 شح حسانات كأب بخبري تذكرهم كمون نتي 144 شح حسانات يحلفوا زحلفة هيرودسون بيت كريستيان تذكروي مزمور داويد عرف 37 رئيكو لهات آبية وتلعال كما أرز ليبانوس كوينو وسوى قب هاتايكوي نحات كما بوتاء أوصلت إلى نبر قرب رأكوينو رأخوو كملس كلوغن أيس أنا حنن لذي نزغلو تزغرتات تذكرلو ناي دبرك اسقام سدت ميتات ناي ويتانان مدحينان يس كريستوس مملاس ناي دينا قدس دنجل كاب سدت ان ذكرلو اسقام ويدبرك اسقام تباهيلو زفلت لومي شدش حدار بقواتا تراغ ازنا ابي بعل امو روح بعل قدس بعل يقبرلناي انتزي ابزعلت زي كاب زتنبه قدس وانجيل أب وانجيلاوي قدس ماتيوس أبز صحافو معرف شدشة كابزلو مزتنبه قدس وانجيل كاب كفو أدحنا النمبر نفتنا أي تأتونا كمي منغستن حيلن كبرن نزل ألم ناتكا إمو أمين كاب كفو أدحنا النمبر نفتنا أي تأتونا ننفسنا كفو كي نقبرا أبلع لخالقوت كفاءات كي نقبر خالقوت أبلع لنا كفاءات نخيف السمو نزي سلستيو عبيت رئيستاتات التغاليلو أب كفو أدهنا النمبر نفتنا أي تأتونا كمي منغستن حيلن كبرن نزل ألمنات كايمو أمين خالقوت تمالي زينبورو حجي زي اللو يوم كالوت حجي زلو صباح زي هلو يوم كالوت صباح تماليز تشمو صباح السعرو يوم ويتانان أملاخنان مدحينان إس كريستوس جن تمالن لومن نزل علم نقص لذي نخاني منغستن كبرن حيلن نزل علم ناتكايمو كاب كل خفو أدحنا النمبر نفتنا أي تأتونا إذا صلوت زي كنصليو عزيزو قويتا إس كريستوس إذا صلوت زي كنصلو خلنا كنقبرو زلنا أعلوي خنياتو لبا أملاخ داويت مزمور داويت 34 كاب كسر 11 جميرو دك راحات أملاخ كمهركم سي نعو سمعني هيوات زفتو صبوات معلتات كرئي زدلي من اللوي ملحسكا خابكي كنافركا كم الزراب تلمت حلو السلام دليا سعباون سناي قبر كابكي رحاق نسلام دليا سعباون شعو هيوات كتركب صبوات معلتات كا كترئي خايبلن لذي كافتنا كندحن تدأ خوينو قويتا إس كريستوس تتلابونا لبوالوي سخاء أفتنا كي تأتوس نقحن سلين أفتنا كي تأتو نقحن سلين كبرات ولدنا انتايم زبلو وحج كي مسا مقد وحج سركي فتنا مسمسا مكرا مسمسا زي كونس مكرا خي مسا خلو فتنا خي مسا خلو شجر كي مسا خلو أفتنا كي تأتوس نقحن سلين جنا قويتا إس كريستوس نتوم سلسة دكا مزامرتو نبيتروسن يعقوبن يوحنسن حيزو كسلو خلو نقحو يلوم قداماي صلوت وديو مستمل سجن دكيسوم صنيحمو دجنا أتسيوم صليو يلوم خلاي مسمسون دكيسوم فزيزوم بعزيزوم صنيحمو سلازن تايلوم أبو انجيل ماتيوس عرف 26 كسر 41 أفتنا كي تأتوس نقحن الليون
ስለዚህ ካብ መከራ ዘድሕነና ካብ ፈተና ዘድሕነና ንእግዚአብሔር መፍራሕ እዩ ነቶም ዝፈርሑኻ ዝዓቆርካሎም ነቶም ናባኻ ዝምሕፀኑ ኣብ ቅድሚ ሰባት ዘዳለኻዮ ለውሃትካ ክንደይ ዓብይ እዩ ካብ መሰወርያ ገጽ ብመሰወርያ ገጽካ ትኽውሎም ካብ ክርክር መልሓስ ከዓ ኣብ ድንኳንካ ተሓብኦም ካብ ውዲት ሰባት ብመሰወርያ ገጽካ ትኽውሎም ካብ ክርክር መልሓስ ከዓ ብድንኳንካ ተሓብኦም ስለዚ ካብ ፈተና ከይተኣትውስ ንቑሕን ጸልዩን እግዚአብሔር ክንፈርሖ ብጸሎት ኩሉ ግዜ ናብ እግዚአብሔር ክንቀርብ ከምኡውን እግዚአብሔር ኣብ ግዜ ጸበባ መዋጽኦ የዳሉ እዩ ህድእ ኢልና ነቲ መዋጻጽኦ ከነስተብህለሉ እግዚአብሔር እሙን ኢሉ ምጽኡ ምእንቲ ክትክእሉስ ኣብ ጸበባኹም ዘበለ ኩሉ መዋጽኦ ገይረልኩም ኣሎ እዩ ሐዋርያ ቅዱስ ጳውሎስ ኣብ ቀዳማይ ቆሮንቶስ ምዕራፍ 10 ቁጽሪ 13 ምጽኡ ምእንቲ ክትክእሉሲ ኣብ ግዜ ጸበባኹም መዋጽኦ ገይረልኩም ኣሎ ስለዚ ካብ ኩሉ ፈተና ኣድሕነና እምበር ናብ ፈተና ኣይተእትወና ኢልና ክንጽሊ ከለና ንእግዚአብሔር ክንፈርሖ ካብ እከይ ክንርሕቕ ሰናይ ክንገብር ነቲ እግዚአብሔር ዘዳልዎ መዋጽኦ ተነስተብህለሉ ከመይ ሰሎሞን ኣብ ምሳሊኡ እንታይ ኢሉሎ ምዕራፍ 10 ቁጽሪ 25 ህቦቦላ ምስ ዝሓልፍ እትረሲእ የለን ህቦቦላ ምስ ዝሓልፍ መዓት ምስ ዝመጽእ መከራ ምስ ዝመጽእ እትረሲእ የለን ጻድቕ ግና ንዘለዓለም ዝነብር መሰረት እዩ ህቦቦላ ምስ ዝሓልፍ እትረሲእ የለን ጻድቕ ግና ንዘለዓለም ዝነብር መሰረት እዩ ስለዚ ህቦቦላ ክመጽእ ከሎ መከራ ክመጽእ ከሎ መቕዘፍቲ ክመጽእ ከሎ ልብና ከይተርር ልብና እናረኣና ኣብ ቅድሚ እግዚአብሔር ፍርሓት ኣምላኽ ክህልወና ብጸሎት ናብ እግዚአብሔር ክንቀርብ ካብ እከይ ክንርሕቕ ሰናይ ከዓ ክንገብር ነቲ መዋጻጽኦ ከዓኒ ከነስተብህለሉ ከመይ እግዚአብሔር እሙን እዩ ልዕሊ ዓቕምኹም ክትፍተኑ ኣይሓድገኩምን እዩ ንውጽኡ ምእንቲ ክትክእሉ ኣብ ጸበባኹም ዘበለ ኩሉ መዋጽኦ ገይሩልኩም ኣሎ እዩ ኣብ ጸበባኹም ዘበለ ኩሉ መዋጽኦ ገይሩልኩም ኣሎ ነቶም ቃል እግዚአብሔር ዝነገርኩም መራሕትኩም ዘክርዎም ኢሉ እቲ መዋጽኦ ኣብ ግዚኡ ናብ ሰዓቱን እቶም ዘስተብህልዎ ጥራዮም ዝጥቀሙሉ ኢሉ ኣብ ግብፂ ውላዳ ዘይረከበት ናብ ባሕሪ ክድርበያ ዝብል ኣዋጅ ምስ ተኣወጀ ኣብ ባሕሪ ከይድርበያ ክብላ ኩሎም ደቆም ናብ ባሕሪ ይድርብዩ ነይሮም እዩ ስድራ ሙሴ ግና 3 ወርሒ ነቲ ትእዛዝ ከይፈርሑ 3 ወርሒ ብጥበብ ሓብእዎ እዩ እግዚአብሔር ዝሃበና ፍጡር ውላድ ንሰብ ኣይንረክቦን ኢና እግዚአብሔር ዝሃበና ውላድ ንባሕሪ ኣይንድርብዮን ኢና ኢሎም ነቲ መዋጽኦ ተጠቒሞምሉ እግዚአብሔር ከዓ ረዲእዎም ሙሴ ከዓ ንበረኸት ኮይኑ እዩ ስለዚ ኣብ ጸበባኹም ዘበለ ኩሉ መዋጽኦ ገይሩልኩም ኣሎ እዩ ስለዚ ህቦቦላ ምስ ዝሓልፍ እትረሲእ የለን ጻድቕ ገና ንዘለዓለም ዝነብር መሰረት እዩ ስለዚ ጎይታ ኢየሱስ ክርስቶስ ካብ ፈተና ኣድሕነና እምበር ናብ ፈተና ኣይተእትወና እናበልኩም ጸልዩ እዩ ስለዚ ንፈተና እንሰግረሉ እንታይ እዩ ጸሎት ኣብ ፈተና ከይተኣትውስ ንቑሕን ጸልዩን ሓንቲ ሰዓት ዶ ምሳይ ብጽናሕ ትስእኑ ኢሉ እግዚአብሔር ምስኡ ነሕልፎ ግዜ ክህሉ ሃረር ኢሉ እዩ ዝጽበየና ከምቲ ንሕና ኣይሰምዓናን እዩ ኣይደልየናን እዩ ኢልና ንግምቶ ከምኡ ኣይኮነን ልዕሊ ጻድቃን ንሓጣኣን ዘፍቅር ልዕሊ ንጹሃን ንርኹሳት ናብ ንስሓ ዝጽውዕ ሕያው ኣምላኽ እዩ ዘለና እዩ ስለዚ ኣብዚ እዋን ከቢድ እዋን እዚ ከይተጨነቕና ጭንቂ ኣእምሮኻ እዩ ዘጥፍእ ጭንቂ ሕማምካ እዩ ዝጎድእ ከመይ ኣይትጨነቑ እዩ ሕማም ከቢድ እዩ ዘሎ ብዓለምና ዝመቕዘፍቲ ከቢድ እዩ ኣብ ኢድ እግዚአብሔር ግን ቀሊል እዩ
ምስ እግዚኣብሔር ግን ቀሊል እዩ ስለዚ ምስ መን ደው ኢልና ከም ዘለና ጥራይ ነስተብህል ቅዱሳን ኣቦታትና ኣብ ሂወቶም ስለ ዝተዓምዎ ኣብ ከምዚ ዝመሰለ እዋን ክጽልዩ ከለዉ እቲ መሪር ምሳኻ ጥዑም እዩ እቲ ከቢድ ምሳኻ ቀሊል እዩ እቲ መከራ ምሳኻ ራህዋ እዩ እቲ ጸላም ምሳኻ ብርሃን እዩ እቲ ሓዘን ምሳኻ ሓጎስ እዩ ጥራይ ምሳኻ ክንህሉ ካባኻ ከይንፍለ ጥራይ ርድኣና እናበሉ ዮመ ናብ እግዚኣብሔር ዝወከሉ ኣድሒንዎም ከዓነቶም ዝተወከልዎ ኣድሒንዎም ረዲእዎም እዩ ኣብ መዝሙር ዳዊት 112 ቁጽሪ 6-7 ንዘለዓለም ኣይክናወፅን እሞ መዘከርታ ጻድቕ ንዘለዓለም ይነብር ክፉእ ወረ ኣይፈርሕን ልቡ ብእግዚኣብሔር ተወኪሉ ይጸንዕ ክፉእ ወረ ኣይፈርሕን ሎሚ ከም ዝኾይኑ ምሸት ከም ዝተባሂሉ ንግሆ ከም ዝተገይሩ ክብል ከሎ ክፉእ ወረ ኣይፈርሕን ቃል እግዚኣብሔር ድምፂ እግዚኣብሔር ምሕረት እግዚአብሔር ረድኤት እግዚአብሔር ይጥምት እምበር ናብቶ ቅድሚኡ ዘሎ ህቦብላ ኣይጥምትን ካብ ኩሉ ክፉእ ኣድሕነና እምበር ናብ ፈተና ኣይተእትወና ኣብቲ ዝኸበደ እዋን እማቕ እምበር ጽቡቕ ኣብ ዘይትሰምዓሉ እማቕ እምበር ጽቡቕ ኣብ ዘይንሪኤሉ ግዜ ኢና ዘለና ተኾነ ኣብ ከምዚ ዝመሰለ እዋን እውን ተኾነ ሐዋርያ ቅዱስ ጳውሎስ ናብ ፊልጵስዩስ ኣብ ዝጸሓፎ መልእኽቱ ምዕራፍ 4 ቁጽሪ 6-7 እንታይ ይብል ድልየትኩም ዘበለሲ ብጸሎትን ምህልላን ናይ ምስጋና ኣብ ቅድሚ ኣምላኽ ይፈለጥ እምበር ብገለ እኳ ኣይትጨነቑ እዩ እቲ ልዕሊ ኩሉ ኣእምሮ ጸብለል ዝብል ፍልጠት ኣምላኽ ከዓ ንልብኹምን ንሕሊናኹምን ብጎይታ ኢየሱስ ክርስቶስ ቅድሶ እዩ ድልየትኩም ዘበለስ ብጸሎትን ብምስጋናን ብልማኖን ናብ ኣምላኽ ቀረቡ እምበር ብገለ እኳ ኣይትጨነቑ እዩ ስለዚ ካብ ኩሉ ክፉእ ኣድሕነና እምበር ናብ ፈተነ ኣይተእትወና ካብ ሕማም ኣድሕነና ካብ ህውከት ኣድሕነና ካብ ሕማቕ ምርኣይ ካብ ሕማቕ ምስማዕ ኣድሕነና ልዕሊ ኩሉ ግን ኣብ ሓጢኣት ካብ ምዳቕ ሰውረና ካብ ኩሉ ክፉእ ኣድሕነና እምበር ናብ ፈተነ ኣይተእትወና እዩ እቲ ብኣምላኽ ንኣትዎ ፈተነ ብኣምላኽ ኢና ንዘሎ ብኣምላኽ ኢና ንሰግሮ እቲ ባዕላህና ንኣትዎ ፈተነ ግን ምጽኡ ከቢድ እዩ ስለዚ ነዚ ኢና ክንጥንቀቐሉ ዘለና ሰሎሞን ኣብ ምሳሌኡ ምዕራፍ 20 ቁጽሪ 3 ሰብ ንሰብ ካብ ቆየቋ ምርሓቕ ክብረቱ ኢሉ ኣያሹ ግና ዘሊሎም ይኣትውዎ እዩ ባዕላህና ነምጾ ሽግር ባዕላህና ነምጾ ፈተነ ምስጋሩ ከቢድ እዩ ብኣምላኽ ዝመጽእ ፈተነ ግን ብጸጋ ኣምላኽ ኢና ንዘሎ ስለዚ ኣብ ፈተና ባዕላህና ከይንኣቱ ኣዚና ክንጥንቀቕ ይግብኣና እዩ ካብቶም ኣብ ፈተና ባዕላቶም ዝኣተዉ ንልቦና ኾነና ቅዱስ ጴጥሮስ እዩ ጎይታ ኢየሱስ ክርስቶስ ጓሳ ክቕተል እዩ ኣባጊዕ ክብተናኤን ድሕሪ 3 መዓልቲ ገሊላ ክቐድመኩም እየ ሕጂ በታ ኣነ ዝኸዶ መገዲ ክትከዱ ኣይትኽእሉን ኢኹም ካብ ላዕሊ ሓይሊ ምስ ተቐበልኩም ጸጋ መንፈስ ቅዱስ ምስ ለበስኩም ግን በዚ ሕጂ ኣነ ዝኸዶ ዘለኹ ንእንቲ ወንጌል ንእንቲ ህይወትኩም ንእንቲ መንግስተ ሰማያት ንእንቲ ህዝብኹም በዛ ኣነ ዝሓልፎ ዘለኹ ብሰማዕትነት ክትሓልፉ ኢኹም ብመከራ ክትሓልፉ ኢኹም ምስ በሎ ቅዱስ ጴጥሮስ ሕጂ ዝሓልፍ ኢልዎ ሕጂ ኣይትኽእሎን ኢኻ ማዕበል ልዕሊ ዓቕምኻ እዩ መከራ ልዕሊ ዓቕምኻ እዩ እንተበሎ ዋላ ካልኦት እንተኸሓዱኻ ኣነ ግን ሕጂ ዝሓልፍ እዩ ስለዚ ነቲ መከራ እንታይ ገይርዎ ባዕሉ ኣትይዎ እዩ ቅዱሳን መከራ ይርኢ እሞ ካብቲ መከራ የግልሱ እዩ ዓያሹ ግና ዘሊሎም ይኣትውዎ እዩ ስለዚ ካብ ፈተና ኣድሕነና እምበር ናብ ፈተና ኣይተእትወና መንግስትን ሓይልን ክብርን ንዘለዓለም ናትካ እሞ ኣሜን ዓቕምና ይፈልጥ እዩ ድኻምና ይፈልጥ እዩ ሓመድ ምዃንና ይዝክር እሞ መዓትካ ቁረልና ምሕረትካ ውርደልና መዓትካ ቁረልና ምሕረትካ ውርደልና ክንብሎ ይሰምዕ እግዚአብሔር ናይ መን ይሰምዕ ይፈልጥ እዩ እግዚአብሔር
ልዕሊ ዓቕምና ክንጭነቕ ኣይደልን እዩ እግዚኣብሔር ዘዋርደና እግዚኣብሔር ፈትዩ ኣይኮነን ስለዚ ካብ ኣምላኽ ምስ ረሓቕና ናብ ኣምላኽ ምእንቲ ክንምለስ ካብ ንስሓ ምስ ረሓቕና ናብ ንስሓ ምእንቲ ክንምለስ ኢሉ እግዚኣብሔር ፈተናን መከራን ዝመጽእ እሞ ነዚ መከራ እዚ ብጸሎትን ብምህልላን ብንስሓን ብፍቕርን ብስኒትን ክንሓልፎ ናይ እግዚኣብሔር ቅዱስ ፍቓድ ይኹነልና ክንሰምዖ ዘለና ጭንቅን መከራን ሕማምን ኩናትን ከዓ ኩሉ ይከኣለ እዩ እሞ ንዕኡ ገኒሑ ሰላም ኣምፂኡ ፈውሲ ኣምፂኡ ምሕረት ኣምፂኡ ኣብ ዙርያ መቕደሱ ብሕብረት ብጉባኤ ብዕልልታ ክንሳተፍ ናይ እግዚኣብሔር ቅዱስ ፍቓድ ይኹነልና ቅኒልኩም ስለ ዝሰማዕኹም ንትገብርዎ ጸሎት ኩሉ እግዚኣብሔር ይስማዓኹም ጸጋ ጐይታናን መድሓኒናን ኢየሱስ ክርስቶስን ፍቕሪ ኣምላኽን ሕብረት መንፈስ ቅዱስን ኣብ ጽርሃ ጽዮን ኣብ ልዕሊ ቅዱሳን ኣቦታትና ሐዋርያት ከም ዝወረደ ሕጂ እውን ኣብ ልዕለይን ኣብ ልዕሊ ኩልኹምን ዕፅፍን ድርብን ኮይኑ ይረድ ስለ ቃላቱ እግዚአብሔር ዝተመስገነ ይኹን። አብ ወወልድ ወመንፈስ ቅዱስ ምስጋና ይሁኖ መድኃኒ ክርስቶስ ብስም ቅዱስንካ ብንጹሕ ሕሊና ኣብ ዙርያ መቕደስካ ንርከባሎና ልደት ቤተልሔም ጥምቀት ዮርዳኖስ ሃይማኖት ተዋህዶ ድኅነት ሥጋ ነፍሲ በጃ ኩሉ ዓለም መስዋዕት ድኅነትና ክርስቶስ ቃል አምላክ በጌፋሴካና ጎይቶት ልዑል ክርስቶስ ፈጣሪ ምስጋና ይብዛኻ በሰማይ በምድር እምነትና ልበስና ባዕልኻ ርዳና መንፈስካ ርዳ ባርክ ጉባኤና ወሃቤ ሕይወት ጸጋ ዘእም አሜን ሃሌሉያ አልፋ ወኦሜጋ ተገብረሉ ሰና እግዚአብሔር አብ ነገር ገርለዩ እግዚአብሔር አብ ነገር ገርለዩ እግዚአብሔር ሰናይ ነገር ገርለዩ አሎ ተገብረሉ ሰና ተገብረሉ ሰና እግዚአብሔር አብ ነገር ለዩ እግዚአብሔር ሰናይ ነገር ለዩ አብ ነገር ለዩ ኳንተ ሆነ አቅመና ኳንተ ሆነ ንቃልካ ደይናኽቤናዮ
ማንም ዘይዓትዎ ክፉት ደግ ይብቃና ንስኻ ድማ ማንም ዘይዓትዎ ክፉት ደግ ይብቃና ዓቕምና ሒደትኳ እንተኾነ ዓቕምና ሒደትኳ እንተኾነ ቃልካ ደጋዊናዮ ንስኻ ድማ ማንም ዘይዓትዎ ክፉት ደግ ይብቃና ንስኻ ድማ ማንም ዘይዓትዎ ክፉት ደግ ይብቃና ናሒደትኳ እንተኾነ ናሒደትኳ እንተኾነ ብቓልካ ግን ኣኽቢርናዮ ንስኻ ድማ ማንም ዘይዓትዎ ክፉት ደግ ይብቃና ንስኻ ድማ ማንም ዘይዓትዎ ክፉት ደግ ይብቃና ዓብይ ግብሪ ገበረልና ገበረልና እግዚአብሔር ዓብይ ግብሪ ገበረልና ገበረልና ንሕና እውን ተሓጒስና ንሕና እውን ተሓጒስና ተሓጒስና ንሕና እውን ተሓጒስና ንሕና እውን ተሓጒስና ተሓጒስና እግዚአብሔር ዓብይ ግብሪ ገበረልና ገበረልና እግዚአብሔር ዓብይ ግብሪ ገበረልና ገበረልና ንሕና እውን ተሓጒስና ንሕና እውን ተሓጒስና ተሓጒስና ንሕና እውን ተሓጒስና ንሕና እውን ተሓጒስና ተሓጒስና አባህ ማቅባዳው ለና ባኻ በማይደሲ ከመኻ ተደቢ አምላኽ ኸሞ እምልኸካ ንጉሥኻ እብዘይና አምላኽ ማቅባ አዳው የለና ባኻ በማይደሲ እድሜኻ ተደቢ አምላኽ ኸሞ እምልኸካ ንጉሥኻ አምላኽ ማቅባ አዳው የለና ባኻ በማይደሲ እድሜኻ ተደቢ አምላኽ ኸሞ እምልኸካ ንጉሥኻ ኣብዚ ዘለኹሞ ሰላም እግዚአብሔር ንዓኻትኩም ይኹን ርሑስ ኣውደ ዓመት ይግበረልና እግዚአብሔር ኣምላኽና እንኳ ናብዚ
كبر بعل نابز علة زي بسلام بتعنا دما أبصحنا زماري ملاك تتقبل እግዚአብሔር ይቀበለልና ረቦና በበይ መርጌታ ተማሃርና ዮ ትምርት ድማ አነቦና ቃለ ህይወት ይስማዓልና ንሕና ድማ ሰሚዕና ክንነብረሉ ድማ እግዚአብሔር ይርዳአና ካብ ክፉ አድሕነና እምበር أفتنا يتأتونا زبل أبونا قمهرنا صنيحم إن أفتنا خينا أتو كاب كفوق عند عندما أنتي كنقبر علىنا إلهمنا كنصلي علىنا دما إلهمنا فتنا زنبرأيو كدما نريون سمع زلنا بحمامكم فتن صنيحنا بنبتا فتنا مسئلنا أجر ما بخينا دما فتنا متيو ما نزخلو እግዚአብሔር ከቁረራልና እግዚአብሔር ከብርደልና እግዚአብሔር ሰላም ከበና ክንጽልይ ይግባአና ሎሚ ከማ ብኩዕሶ ሜዳ ዝኣተኻ ኣብ ኩናት ንዘሎ ከነጣቕዓሉ ዘይኮናስ ኣይደኣ ክንጽልየሉ እዩ ኩናት ሰብይ ዝበልዕ ዘሎ ኩናት ህንፃኢ ዘፍርስ ዘሎ ኩናት ልቢ ሰብይ ዘሰንብድ ዘሎ ኩናት ድማ ህፃናት እዩ ዘዘኽትም ዘሎ ኩናት ድማ ኣረገውቲ መራሒ ጠዋሪ ዘይብሎም እዩ ዘትርፍ ዘሎ እሞ ከምቲ ክንመሃሮ ፀናሕና ከቢድ ንእግዚአብሔር ቀሊል እዩ ሕጂ እውን ናብ እግዚአብሔር ቆላሕ ንበል ነቶም ኣብ ፅፍሒ መሪሕነት ዘለዉ ብኩሉ ወገን እቲ ዝፈስስ ዘሎ ደም ነቲ ዝጠፍእ ዘሎ ነብሲ ነቲ ዝዓኑ ዘሎ ንብረት እኦም ሓሲቦም ናብ ሰላም ናብ ዘተ ናብ ጣውላ መጽዮም መፍትሒ ክደልዩ እግዚአብሔር ሕሽኽ ይበሉ እግዚአብሔር ልቦም ተተንኪፉ እግዚአብሔር ተኣከቡ እንተደኣይሉ ኣብ ኢድ እግዚአብሔር ዝወፅእ የለን እሞ ንሕና ግደ እንታይ እዩ ሕጂ ጸሎት እዩ ጾም እዩ ምንባዕ እዩ ኣብ እግዚአብሔር ድማ ምእዋይ እዩ ከምቲ ኣብ ዘጸአት ምዕራፍ 2 ቁፅሪ 24 25 እንታይ እዩ ዝብለና ደቂ እስራኤልሲ ካብ ባርነቶም ዝተላዕለ በሉ ኣእወዩ ጨርሑ እሞ እግዚአብሔር ድማ ኣውያቶም ጭርሖኦም ስቃዮም ሰሚዑስ እቲ ምስ አብርሃምን ምስ ይስሐቅን ምስ ያዕቆብን ዝኣተዎ ኪዳን ዘከረሞ ኣብ ድሕሪኣ ዘላ ቃልያ ደስ ትብለካ እግዚአብሔር ድማ እንታይ ገበረ ኢሉ ሃለዋት እስራኤላውያን ድማ ፈለጠ ክብርና ኣምላኽ ይኹን ሃለዋትና ሃለዋት ከባቢና ሃለዋት ጎራብትና فلت እግዚአብሔር ድማ ሕጂ ከም ደቂ እስራኤል ከነእዊ ከም ደቂ እስራኤል ክንጭርሕ ከም ደቂ እግዚአብሔር ድማ ክነግር ድማ ይግባአና ጾም የስማዓን እግዚአብሔር ኢና ደው ኢሉ ሰላም ገብርለዉ ሰምዕ ንጉስ ሰላም ሰላሙ ጾም ኩሉ ወገን ህይወቶም ሓሊፉ ዘሎ እግዚአብሔር ብብሩ ساعة زيئة صبرات هلو أبزا ساعة زيئة قراصات هلو أبزا ساعة زيئة أكلهم زقود لخندي أبسقاي زلو هلو مو كم صبرات እግዚአብሔር يزننهم نتم زقو سلو دما እግዚአብሔር يفوسهم لكل نصلي
እግዚአብሔር ኩሉ ኣለዎ ተሓድማ አቤቶም አመረበቶም ተማዛቢሎም አበረኻ አብስንጭሮ ብጥምኢ ብጥምየት ብቁሪ ዘለው ድማ ብዙሓት ኣለውሞ እግዚአብሔር ኣብቲ ዘለዎ ቤት ይኹኖም እና ቤቶም ኣኻኺቡ ድማ ይምለሶም ስንቂ እኽለማይ ድማ ባዕሉ ይኹኖም ስለኹሉ እግዚአብሔር አምላኽና ምስጋና ይብፅሓዮ እግዚአብሔር ዓብ ግብሪ ገበረልና ንሕና እውን ተሓጎስና ኢልና ዘሚርና እግዚአብሔር አምላኽና በዚ ዕለት እዚ ክልተ ኣሕዋትና ናብ ቅዱስ ቁርባን ስለ ዝቐረባ ኢና እግዚአብሔር ዓብ ግብሪ ገበረልና ንሕና እውን ተሓጎስና ኢልና ዝዘመርና እሞ እዘን በዚ ለመዓልቲ ቅዱስ ቁርባን ተቐበለ ኣሕዋትና ባዕኡ ኣብቃዓክን እግዚአብሔር ነበረ ሓጢአትክን ደምሲሱ بدحر عج الترفه واتكن دما جمرت زي كون كنسي أبتز جمر كن أو ودع تخد كونا يا بيهر هي واتكن كقنع دما سناي فقادو يخنالنا أنياتو يا بيهر بحان تتنسح نفسسي أب سماي مسملا أختن تاي قبريز ولنا يحقوس نحنا دما أبزي حانت نفسي بنسح قرا حانت نفسي تمليسان أب قدس سقون كبر دمن كنقرب كلا دما كنحقوس كنعلل نعملاخ تمسجن كنبلو سلازقبعنا إمو نعدما نطعنا يقبرلكن ثم أبقو زي بصحنا زلنا دما بعلنا أينا زي بصحنا ينبر أملاخ أبصحنا إيو ثم أدن خلئيو نقيح نتسلم نعابن نشتي نسبعي نسبيتي أي بلنين خلو بقو زأمنه إمو حجون كمبل بلنبر أي تدفئن أملاخنا كم سبا يكونن أبينركم اللي بزحلفه زيت أبا يكونن حجي أبي اللهم زبل أملاخ إمو حجي أبي مهلاونا فليتنا فمنا أوزيك أربنا زلنا بجاهاتكم تنسحنا قدس سقون كبر دومن بلعنا نصبه نقركو خالي إلا حجي أملاك سوى عنا ترحكو إنا نصبه ما خنصوى غلنا انت حينا إنا خنصنحو عشا بدبد كنبل تبدبدي الكاشع زقبر نقر يلن ودلن نزبها يلن ترسع هو اللن نزبها يلن مو علنا ولاكا إذا حمام كانت زد الله تزي أخاخبنا أبو قرب تزقباء تمرتغن باكم صلاة نسعاخ نبس حالكم بيت كريستيان كل جزية كفتي مو أبتزد لكم مسعد دولوا لنا قصرا غيرنا دما قريبنا تتزاريبنا زي أبيهر زقرب مبر زرحق نجار أي قربلنان يا بيهر كاب حنت يرحق إلنا كاب منتاي كاب حاتيات رح سلا خلو يا بيهر مسجانا يبصحيو أونا دكتورة حبرت اللومو بتحريو بسألتكن عصينا دقيمة رحس أو دعمة تكبرلنا سلام كم حديثكم أجيكوا السمعون تخونوا هاي راي
እዞም ኦንላይን ዘለኹም حراي سقاب شعو تانكالو كان بوك نحي اونلاين زلهم قرب بتعقصنا بلوتي باوربوينت عليكم زلخو دحر زيك قالص اب حدا ابو زحالف سنبت موبايلهم 55 قشي انت سدرابيت زحالف سنبت 410 انشر اسرائيل شي موبا بطلالا 430 حاز زحالف سنبت زفتحو حانتي اد زفتح انت اد 50 حدا حونا ناي ورحاوي 20 700 370 أولات محبر تسفا نايتي زقبرو أزنبرا ناي قرص مدب مقصلتا ناي لومي جروب سلسته مالتي هذا شح قرشي حانتي هذا أقل قال حونا ناي حدش بتخستيان نايتي أبعدت مالت زي بز سايد زي تري وزر لهم بزح سرح دلو ناتويلو حاموشتا متقرشي حانت حافتنا ناي مجمريا قربان زوست الله زل أملاح نابزي زبق عني إلى موبا قلتا متقرشي كمون أبال كوينا كا ناشدشتا ورحي 300 بتغلى الله حاموشتا متقرشي هذا أقل قال حونا ناي كلتا عامت ورحا وخفليت شحن كلتا 260 أنت حافتنا ناي محبر تسفا ورحاو خفليت لا 220 قرشي هذا حاونا تمالي زقربة ناي ورحاو خفليت له 300 قرشي لومي تقرب زلا حنت حافتنا ناي كلت عامت ورحاو خفليت ناي محبر تسفا لا شحن 8 كابزوم لومي زفتحو حنت حافتنا موبايلا 500 قرشي أنت أدينا لومي زقربا زلوا موبايلا 100 قرشي أنتي حفتنا ناي مورجيج ورحاو حاجز مالت زي ناي كلتشن عسران ورحاو نواص وزلنا شحن كلتا 200 قرشي أنت حفتنا موبا إلى 5 قرشي هذا حونا موبايلو 5 قرشي إذا حفتنا قبت موبايلا سددتلنا سلام كوردلنا كبابينا نهاجرنا صلوت قبلنا بلد حفتنا داما ريستورانت مقصلتا نايتي تم باصع موز نبرو حدا شح قرشي اب بنسلفانيا زركبو حدا سرابيت ناي ورحاو 20 لهم 269 9 كمون موبايلهم 25 طغلالا 310 9 أنت حفتنا ناي مجمرتا قربان زوس دلا أملاح نابزي زبق عني يمسجنو إلى موبا 300 هذا حاونا لوم زقربة موبايلو 220 قرشي أنتي أدا سماي تتقاسو إلن تقبل ناي قدس ميكائيل هيبن إذا ميكائيلن موبايلن كا 10 قرشي كابزن لوم زفتحا ناي فتحات 250 قرشي كمون موبايلن 30 قرشي تغلالا 280 قرشي اب اونلاين كا اب سومنزي مالتي حدا حونا ناي مورجريج كفليت ناي ورحاويلو 100 قرشي انت حافتنا موبايلا 500 قرشي انت حافتنا 20 لا 100 قرشي انت حافتنا موبايلا 100 قرشي انت سدرابيت موبا ناي فتحاتي لا 100 قرشي هذا حونا ناي ورحاو 615 تقلالا شحن 515 أونلاين مالتي هاي زوم اب أونلاين تكتاتلونا زلهم ولا مش اب اونلاين تكتاتلو زلهم زي ناي بتاسيانا اوشت مالتيو محبر تسفا ناي تن 4 شان لير سريون زلهم
عنصابل زما بزلهم كمسايك تكونوا منتي شدشتين زي رأي زلا تن كلتا كالسب تن 4 جن بمحبر تسفى عمش تشحن شدشت 200 قرشي أكيبن زجاز أو يومالتيو تاتوصل زلا أبتي خير مثلني لو مز فتحها حانت أدها استفتحها 120 ناي فتحات كلايكا زي حجي تريو زلهم كان ناي vacuum cleaner industrial vacuum cleaner مالتيو أزيون كاب محبر تسفى 443 أوزين تددو مالتيو مو زما ودات تريون كم زلهم أديتاتنا نحواتنا أنت حوابيرن نز بتاسيان ببزح نجار يبلا الله of course حواتنا لو ببزح ما قد تاز حجزو هذا أبنتا وحاونا أبزي تريو زلهم حاونا برهان بس أملاك دعبزي زلهم تري رأيكم الله دي كلير أبسكني أي مثلا أجهم أزي أوكي أجي رأيكم الله أزي نبزح جزينا نفتنيرنا بستفلالي كامبانات كنسرحه هذا حاونا جنابزي أتصور كلنا مسيوك حجزنا مسيسي أنا خلهم مكوخ إلي قليلنا مالتي ملحام تخيل انتهون كاد أزيا مسكالة اللوا بزح دلينا سي تشاقيرنا لنا مو كتفتنا ندو قليلنا مالتي أنا ندي أكون نازاري بنايو أرئينا ينتاي كمز حسبنا أوش السومنتم نبرت غازيوس ريدي اللوخو تديزاين هابوني لنا مالتي أجي دارقا نت ماتيريال تراح شحن قالن كفيلو اللو بعلو نحار مس نقرنا أمسيو مسار أنا تديزاين مسار أيو ديكون بس المسحابو نهلا كم زيجيرو كلكم تذكرون تهونكم نحاتتنينا موبا أبربعة أنغولاين زخنا أبزابتها سيانا نتنا بلعل زلوا أزمسلك بأربعة أنغولو أبت مجمرة الديزاين كان رأيكم كلنا نايبتها سيان أريناكم نيرنا زين بأربعة أنغولو جيرو صريح anyway نربعتين صريحو أمثلنا إذا كابتن محواتنا مالت عودات زجبرو زلوا وحود صراحي دا يكون بر زي أجمع كابتن زبالة صراحة ما أبوتاتنا صلوات كجبرلو تصفى جبر أو نايلومي تحسطي ودي الله سناي سنبت قبلنا مو قال نقر نقبر يزبل النازل احنا دما نودب محبر تسفاي لما محبر سلام دما نبلنا احنا زايدان احنا دما نقبر الراي እግዚአብሔር አምላክና ተመስገነ ይሁን ዜና ዓበይቲ መሳቅል ትሪእዎ ዘለኹም ኣብ 4 ኹርና ናይ ቤተ ክርስቲያንና መትከል ክገብሩለን ኣብ እንክትከላየን ከም ታስእል ናይ ቤተ ክርስቲያንና ክትኮነልና ካልእ ንእሽተይ ክሕብረኩም ዝደሊ መቸም ትከታተልዎ ትኾኑ ኣለኹም እዚ ናይዚ ኮረና ኩነታት እናፀንዐ እዩ ዝኸይድ ዘሎ እናበዝሐ እዩ ዝኸይድ ዘሎ እግዚአብሔር መስገን ክሳብ ሕጂ በታ ዝፈቀዱልና ሕጊ ተኸቲልና ናይ ቅዱስ ቁርባንና ስራሕ ክንሰርሕ ፀኒሕና ኣለና እንታይ ከም ዝብሉና ሕጂ እውን ተከታተሉ ኢኹም መቸም ብሓንሳብ ንርፍድ ንህሉ ተስፋ ገብር ከም ብኦንላይን ተከታተሉና ትህሉ
ኣብዚ መጽ ዘሎ ሰሙን እንታይ እዮም ዝብሉ ዘለዉ ክንደኦም ክንክዩልና ካብ ዘለና ቁፅሪ ከመይ ጌርና ኢና ክንቅፅል ክንሕብረኩም ኢና እሞ ግን ክላበወኩም ዝደሊ እንታይ እዩ ንኩልና ኣብ ደገ ዘለና ዋላ ኣብዚ ዘለና እግዚኣብሔር ይዛረበና ኣሎ እንታይ እዩ ዝብለና ዘሎ እስኪ ዘለኹም ሓንሳብ ደው በሉ እሞ ናባይ ጥራይ ቁልሕ በሉ ኣይትዝሩ ዋላ ናብ ቤተሰብካ ዋላ ናብ ሓውካ ስስቕ በል ደው በል ምሳይ ጥራይ ተዛረብ ዝብለና ዘሎ ሰዓት ኮይኑ ስማዓና ናብ ዝኾነ ይኹን ምንቅስቃሳትና እንታይ ንግበሮ ንዕገቶ ክንንቀሳቀስ ተኮይና ድማ እዚ መሸፈኒና ሓቀትና ሓሊና ኣብ ኣገዳሲ ዝበሃል ንቁርብ እዋናት እግዚኣብሔር ኣምላኽ ምሕረቱ ክሳብ ዘውርድ ንተዓገስ ብፍላይ ናይ ስድራ ቤት ቀረባ እዩ ደቅና እዮም ደቅና እዮም ኢልና ንበፅሖም ግን ምስ መን ተራኺቦም ነይሮም ስለ ዘይንፈልጥ እቲ ፀገም ዝኸፍአ ይኸውን ኣሎ ብዚ ደቅና ተኮይኖም ኣሕዋትና ተኮይኖም ኣብ ዘለኹሞ ቴሌፎን እግዚኣብሔር ሂብና ኣሎ ብቪድዮ ክንሪኦም ንኽእል ክሳብ እዚኣ መዓት እዚኣ ተሓልፈልናስ እንታይ ክንገብር ይደልየና ኣሎ እግዚኣብሔር ኦፍ ሪጋና ምስ በፅሐት ጥራይ ናብዚኣ ንመፅእ ናብዚኣ ክንመፅእ ከለናስ ምስ ዋላ ሓደ ዝረኸብናዮ ክህሉ የብሉን ኣብ ገዛና ድማ ከምኣ መዓት እግዚአብሔር ከሕልፈልና እዩ ከልዕለልና እዩ ንሕና ግን ንሓግዝ ነብስና ንሓግዛ ብዘይ ጠቅም እዩ ዝመሓላለፍ ዘሎ ናይ ቆልዑ በርዝደይ ኢሎም ከይዶም ስድራ ቤት እተሓዋወሱ ካብኡ ካብ ገለ ካብ ካልኦት ተሰኪሞም መመፁ ኣብ ኩሎም ይላባዕ ኣሎ ስለዚ በዚ እግዚኣብሔር ንሓግዞ እግዚኣብሔር ምሕረቱ የውርደልና ዝመፅ ዘሎ ሰሙን ድሓን ክንሕብረኩም ኢና እንታይ ኢና ክንገብር እንታይ እዮም ዝብሉ ዘለዉ ሕጊ ናይ ዝዓዲ ብኡ ክንክተል ኢና ክሳብ ሕጂ ካብ 25 ካብ 30 ፀኒሕና ኣለና ቁርብ ክንክዩልና ይኾኑ እዮም ግን ግድብልኩምን እግዚኣብሔር ኣምላኽ ምሕረቱ ከውርደልና እዩ ነቲ ኣፍ ደገ ናይ ቅዱስ ቁርባኑ ኣይዓፅወልናን እዩ ክንተሓጋገዝ ግን የድልየና እዩ ምክንያቱ ሎሚ ንግደት እዩ ኣውደ ኣመት እዩ ኢልና ኣብ ካልእ ቤተ ክርስቲያን ብፍላይ ከም ዝሓለፈ ዝረኣኹሞ ኣብ ዘለኹሞ ኣውደ ኣመት ምሳኻ እየ ዘለኹ እስኻ ምሳይ ኩን ጥራይ ኢልና ኣብዚኣ ክንመፅእ ከለና ንቅዱስ ቁርባንና ጥራይ ቤተ ክርስቲያን ክንኣቱ ክንክእል ኣለና እግዚኣብሔር ኣምላኽ ምሕረት የውርደልና እዚ ኩነታት ኣበይ ቀሺ ገሊፅዎ እንዲ እዚ ኩነታት ናይ ዓድና እቲ መዓት ሎምስ እንታይ ትብል ነይሩ እቲ ዝክር ኣበሳነ ዘትካት ይብል ነይሩ ቅዱስ ዳዊት ሎሚ ኣብቲ መዝሙር ዳዊትና ናይ ቀደም ኣበሳናሳ ይትዘክር ኢሉ እሱ ስረስዕዎ ነይሩ ኣምላኽ ሎሚ ደሎ ግን ድረት ኣልቦ ኮይኑ ኣበሳናሲ ኣበሳና ግደፈልና ንበሎ ኣምላኽ ምሕረት ካውርደልና ንበሎ እቲ መዓት ካብ ዝባና ምዝራይ ኣብዩ ምክንያቱ ነቲ ክመርሕ ዘለዎ ነቲ ክገብር ዘለዎ ኣምላኽ ኣይጠመትናዮን ኣብ ቤተ ክርስቲያን ይኹን ኣብ ካልእ ይኹን በብመንገድና ኢና ከይድና ኣብ ክንዲ ይኣክል በለና ንብሎ እንታይ ኢና ኢልና ባዕልና ይኣክል ብቕልፅምና ኣይኮነን እሱ ይኣክል እንተዘይሉ ኣይኣክልን እዩ እሱ ይኣክል ክብለና ግን ሎሚ እንታይ ይኣክል በለና ጎይታ ንበል ሎሚ ካብዚ ኩሉ እዋን ንላዕሊ ጸሎት ምህልላ ዘድልየና እዩ ጾም ተፈቲሑ ኢልና ዕጥቅና ከይነዝልቕ ኩሉ ግዜ ከምቲ ዝተምሃርናዮ ኣብ ጸሎት ደው ንበል ሕጂ እውን መዓትና ይኸፍእ እዩ ዘሎ እምበር ኣይሃድእን እዩ ዘሎ መንእሰያት ይቕዘፍ እዮም ዘለዉ እምበር ምሕረት ይረኽቡ የለውን ሰብ ይፈናቐል እዩ ዘሎ እምበር ይምለስ የለን ካብ ስደቱ ስለዚ ይኣኽለና ንበሎ ናብ እግዚኣብሔር ናብ ሓድነት ንምፃእ ተፈናጭልና ተፈላሊና ተባቲኽና ብሓሶት ተኻሲስና ተዋናጅልና መትሓዚ ተሳኢንዎ ኣበሳና ናይ ቀደም ኣይኮነን ናይ ሎሚ ስለዚ እግዚኣብሔር ኣምላኽ ብዓይኒ ምሕረቱ ይጠምተና ምሕረቱ የውርደልና ነቶም ዕሸላት ኢሎም ዝፈልጥዎ ዘይብሎም ዝድፍኡ ዘለዉ ንዕኦም ይርአ አድንኑ አርእስትክሙ ቅድመ እግዚአብሔር ታክነ ተደገብሩ ካህን ይባርከነ አሜን እግዚአብሔር ይባርከነ ወይሰሃለነ ኦጎይታ ብኻድሕን ርስትኻ እምባረኽ ክሳብ ንዘለኣሎም ጓስዮምን ልዕል ኣብሎምን ጎይታ ህዝብኻ ድሕን ርስትኻ እምባረኽ ዘለኣሎም ጓስዮምን ህዝብኻ ድሕን እምባረኽ
مثل كلكم አሜን። እግዚአብሔር ንባሮቱ ይባርከና ዝተቀበልና የሱጉን ደሞን ሕርገት ሓጢአት ሆነና ኩሉ ሓይሊ ሰላም መንፈስ ክንረክብ ስልጣን ሃበና ምሕረት ዝመልአት በረኸት ቅዱስ ኢድካ ንዓ ኩልና ንፅበለና ካብ ኩሉ ክፉ ምግባር ኣርሕቐና ናብ ኩሉ ምግባር ሰናይ ካ ፀንብረና ቅዱስ ስጉን ክቡር ደሙን ዝሃበና ብሩኽ እዩ ጸጋ ነሳኢነ ወይወደረከብና ባይለ መስቀሉ ለኢየሱስ ክርስቶስ ቲያገግዮ ናክት ነዚያነ ዘመንፈስ ቅዱስ ትው امتانا نابز قدس بتخا سلام زغبركا غويتا متاونا نبيتنا سلام غبرلنا سلام كاب زحل سم كان محرد نسلام هدات زغبرلنا سم زي قربنا دما بيكو هيوت كم زي لفليتنا قومي እግዚአብሔር አምላክና نقربلم هيوت نملالسሉ ውሳኔ ሰዓት ቆነልና ደግፈና መንፈሳዊ ተባዓት አድለና እግዚአብሔር አምላክና ሰላም ካብ ዝሓል ከና ምሕረት ተሰልና ለወሩ የምጠሚም ዘለው ይድጋይ በረኸት ዘርግሓል ብመራሕቲ ተንከፍ እግዚአብሔር አምላክና ሰላም ናብ እግዚአብሔር አምላክና ተካዩ ንሰብ ዘይካሎ ኣብ ቅድሚ እግዚአብሔር አምላክና ካለና ንስኻ መርሓና ሳእለየና ንስኻ ጓስየና እግዚአብሔር አምላክ ወጎይታ ነቶም ዝቆሰሉ ቶም ስብራቶም ዘንን ተዓረፉ ነብርስቶም ተሓዘኑ መጽደደሎም እግዚአብሔር አምላክ ግዲ በሃገርና ከተሐልፍ ግዲ ይኹንካ እግዚአብሔር አምላክ ደሙን ሰላምካ ንደልለን ደሙን ህዳትካ ንደልለና እሞ መንነና ወጎይታ መከራና ይበዝሕ ስደትና ይቆሙ እግዚአብሔር አምላክና ስደትና መወዳእታ ክትገብረሉ መከራና መወዳእታ ክትገብረሉ ንልምነካ ኣለና እግዚአብሔር አምላክና ስደታ ስደትካ ከዓውላ ደገ ቤተ ክርስቲያን መንፈስ ክንሰግደልካ ቅድና ታንካ ከተብርሃልና ምስለና ንልምነካ ክል ማርያም በለና ተሓመሙ ባረትካ ኩሎም ባርያኻ ገነት ወሰመረትካ ከተብላ ንኩሎም ዘለዎን ዝርግሕና እግዚአብሔር አምላክ ገናትና ኩሎም ወሰመረትካ ውርደሎም ነብሲ ባሮትካ ኢዮብ ርግበ ሰሎሞን አፎምያ ንግስተ ኤለኒ ወለተ ነቢያት ወለተ ጊዮርጊስ ሃብተ ሚካኤል ነብሲ ኩሎም ሰማዕታት ገነት መንግስተ ሰማይ ዓርፈልና እቶም ዝሓዘኑ መፀናዕ መንፈስካ ስደደልና ኩሎም ባሮትካ ብዙሕን ውሕድን ሕቡእን ጉድን ኣብ ርሑቕን ካብ ቀረባን እግዚአብሔር አምላክና መባኦም ዝሰደዱ ድማ ኣብቲ ዘይሓልፍ መዝገብካ ፀሓፈሎም እግዚአብሔር ዓስብ ዘይተጠፋ ኣምላኽ ኢኻ እሞ ዓስቦም ድማ ንስኻ ብዝፈቐድካዮ ፀጋኻ ተብዝሓሎም ንልምነካ ኣለና ካብ ዝሃብካና ንህብ ካብቲ ዝሃብካና ግዜ ነገልግለካ እሞ እግዚአብሔር አምላክና ንዓኻ ዝኸውን ውህበት ክትበና እግዚአብሔር አምላክና ፈቃድካ እሞ ንልምነካ ኣለና ድማ ሕጂ እግዚአብሔር አምላክና ብዘይካኻ ካልእ እነገልግሎን እነምልኾን እንህቦን ከይህልወና ድማ ይትግደፈና ስለኩሉ ተመስገን ኣብ ሰማያት ትነብር ኣቦና እናበልና ንፅዋዓካ ኣለና ኣብ ሰማያት ትነብር ኣቦና ስምካ ይቀደስ መንግስትኻ ትምፃእ ፈቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ናይ ዕለት እንጀራና ሎሚ ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ናበሳና ሓደገልና ካብ ክፉእ ኣድሕነና እምበር ኣብ ፈተና ይተይትወና መንግስትን ሓይልን ክብርን ንዘላለም ናትካ እሞ ኣሜን ኦ ኣዴና ቅድስት ድንግል ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም ለክለኹ ብሕልናኺ ድንግል ብስጋኹን ድንግል ኢኺ ኣደ እግዚአብሔር ጎይታ ሰራዊት ሰላም ለኪ ንስኺ ካብ ኣንስቲ ብርክቲ ኢኺ ፍረ ማህፀንኩም ብሩኽ እዩ ኦ ምልዕተ ጸጋ እግዚአብሔር ምሳኺ ኦ ፍስሕቲ ደስ ይበልኪ ሓጢኣትና ንሓድገልና ነፍትወ ድኽ ኢየሱስ ክርስቶስ ምንታና ምሕረት ለምንልና ኣሜን
مغفلتي حالينا عندنا كيد ندل زلنا تخالكم متن أبدا أفدق قبلنا يوم كواح حزنا موسى زلا مالتي أبدا عاقمنا يا سابدق أنت زي عاقمنا واقعي بلنمو أبدا تحاببرنا خلاتكم قريبا مولا بتأفت أبدق مغفلتنا حزنا نعم مكينانا مالتي مو يا أنيلنا سناي سنبتك برلنا